ወትሩ ሲደጋግማ ሓንቲ ቃል ኣላትኒ፣ ንሰባት ሓቲተ ትርጉማ ክነግሩኒ፣ ኣይዓገበን ልበይ ኣስመራ ንገርኒ። ኣዝማሪኖ፣ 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 መን እዮም ኣዝማሪኖ? እቲ ለጋስ ንሓው ዘማቕል፣ ንብጻዩ ጅቡኡ ዘገምጥል፣ ናይ ሰብ ጸገም ንዑ ዘጸግሞ፣ ጀለም ዝብል ንብዓት ዝቕድሞ፣ ንሱ ድዩ፣ ንሱ ድዩ ኣዝማሪኖ? እቲ ጻዕራም ዝብልዎ ሓቆተ፣ ወትሩ ጻዕሪ ህይወቱ ዘኽተተ፣ ኣኻኻይ ኣብ ሃለኽለኽ ዕድሚኡ ዘሕረረ፣ ክሳብ ሎሚ ክዳን ዘይቀየረ፣ ኣያያያይ፣ ንሱ ድዩ ኣዝማሪኖ? እቲ ብጌፋት ንለይቲ ዘጽንፋ፣ ነዛ ጸሓይ ኣብ ድቃስ ዘሕልፋ፣ ከም ሕሉፍ ተውኪሑ ምሸቱ፣ ንግሆ ቆሪሱ ዝኣቱ ንቤቱ፣ ንሱ ድዩ፣ ንሱ ድዩ ኣዝማሪኖ? እቲ ቀለም ክበረር ዘሕለፎ፣ ንእስነቱ ኣብ ፍልጠት ዘርከፎ፣ ኣኻኻይ፣ እቲ ደብተራ ንብሎ ዝነበርና፣ ጸኒሑ ግን ዝኾነ ሓኪምና፣ ኣያያያይ፣ ንሱ ድዩ ኣዝማሪኖ? ኣነ ኣለኒ፣ ኣለኒ፣ ኣነ ኣለኒ ሕቶ መልሲ ዝተሳእኖ፣ ኣስመራይ ንገርኒ፣ ንገርኒ ኣስመራይ፣ መን እዩ ኣዝማሪኖ? ካብ ኣፈይ ዘይፈልያ ክብላ ባህ ትብለኒ፣ ወትሩ ዝደጋግማ ሓንቲ ቃል ኣላትኒ። ንሰባት ሓቲተ ትርጉማ ክነግሩኒ፣ ኣይዓገበን ልበይ ኣስመራ ንገርኒ። ኣዝማሪኖ፣ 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 መን እዩ ኣዝማሪኖ? ክንሕጸ ኢና ክንምርዖ እናበለ፣ እናመሓለ ብዙሓት ዘጥሓለ፣ ጠባቢሩ ከብዲ ምስ ኣሕፈሰ፣ ቃል ዓጺፉ ገጹ ዘይመለሰ፣ ንሱ ድዩ፣ ንሱ ድዩ ኣዝማሪኖ? ጸገም ቤቱ ዓይኑ እናነቐየ፣ ሰጊርዎ ዝሓልፍ ከምኡ እየ። ኣኻኻይ፣ ደገ ወፂኡ መን ከማይ ዘብሎ፣ ከም ናብርኡ ነቢሩ ዘይክእሎ። ኣያያያይ፣ ንሱ ድዩ ኣዝማሪኖ? ዝሰምዓ ፍጹም ዘየሕድራ፣ ወረ ሒዙ ዝናውጽ ኣስመራ፣ ተባሂሉ ኢሉ ንኽዕልል፣ ብዘይ ጻማ ክኾልል ዝውዕል፣ ንሱ ድዩ፣ ንሱ ድዩ ኣዝማሪኖ? እቲ ጀርካን ፍጹም ዘይፍለዮ፣ ብዕላሉ ኩሉ ሰብ ዝደልዮ፣ ኣኻኻይ፣ ብሕክያ ንስሙ ዘስመየ፣ ኣብ ኣስመራ ዝልለ ከምስየ፣ ኣያያያይ፣ ንሱ ድዩ ኣዝማሪኖ? ኣነ ኣለኒ፣ ኣለኒ፣ ኣነ ኣለኒ ሕቶ መልሲ ዝተሳእኖ፣ ኣስመራይ ንገርኒ፣ ንገርኒ ኣስመራይ፣ መን እዩ ኣዝማሪኖ? ንገርኒ፣ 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 ብጌጋ ከይድምድሞ፣ ንዓኺ ኣዝማሪኖ፣ ናፍቂ ኣዝማሪኖ። መን እሞ፣ መን፣ መን እሞ፣ መኖም እዮም፣ መን፣ መን እሞ፣ መን እሞ፣ መን፣ መን እሞ፣ መኖም እዮም፣ መን፣ መን እሞ። ኣዝማሪኖ፣ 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 መን እዩ ኣዝማሪኖ? ካባኺ ሓሊፈ ዝኣምኖ የብለይ፣ ዝሕቶይ ኣብርህለይ ከም ሰማይ ጸሓይ። ሓንቲ እያ እታ ሕቶይ ዘይብላ ካልኣይቲ፣ በጃኺ መልስለይ ኣስመራይ። ንገርኒ፣ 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 ብጌጋ ከይድምድሞ። ንዓኺ ኣዝማሪኖ፣ ንዓኺ ኣዝማሪኖ። መን እሞ፣ መን፣ መን እሞ፣ መኖም እዮም፣ መን፣ መን እሞ፣ መን እሞ፣ መን፣ መን እሞ፣ መኖም እዮም፣ መን፣ መን እሞ። ኣዝማሪኖ፣ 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 መን እዩ ኣዝማሪኖ? ዘይትፈቱ ፈኸራ። ኣስመራየ ዓደይ ናይ ህዝባ ዕምባባ፣ ኣስመራየ ዓደይ ናይ ህዝባ ዕምባባ። ወይለይ ከተማኺ፣ ወይለይ ጎደናኺ፣ ኣየወ ከተማኺ፣ ኣየ እቲ ጎደናኺ። ኣስመራ ጽብቕቲ ናይ ህዝባ መብራህቲ፣ ኣስመራ ጽብቕቲ ናይ ህዝባ መብራህቲ። ኣብዶ ነይራትኒ፣ ኣብዶ ናይ በይነ፣ ጋመ ነይራትኒ፣ ጋመ ናይ በይነ። ኢዶም ኣይስኣኑ ወሲዶምለ፣ ኢዶም ኣይስኣኑ ወሲዶምለ። ዝጽገቡ ዋና ዝጸግበኪ። ሕደጊ ሕደጊ መን እዮም ደቅኺ? ሕደጊ ሕደጊ ፍለጢ ደቅኺ። ሰላም ሰላም ክቡራት ተኸታተልቲ፣ እንኳዕ ደሓን መጻኹም። እዚ ብስኒት ሚድያ ዝዳሎ ናብ ንቡር ምምላስ መደብ እዩ። መደብ ናብ ንቡር ምምላስ ኤርትራውያን ብሓፈሻ፣ ብፍላይ ከዓ መንእሰያት ብምዕቡል ፖለቲካዊ ንቕሓት ተሃኒጾም ናይ ኣተሓሳስባ ስኒት ንኸምፁ ዝሕግዝ ስኒት ዘዳለወቶ መጽናዕቲ ሰነዳት ምርኩስ ብምግባር ዝቐርብ ኣስተምህሮን ልዝብን እዩ ማለት እዩ። ናይ ሎማዓንቲ ከም ኣወሃሃዲት ኮይነ ዘቕርበልኩም ቴክኒሻንና ኩሉ ሻዕ ስርሑ ጥራሕ እምበር ገጹ ዘይረአ ብድሕሪት ኮይኑ ማለት እዩ፣ ዶክተር ኢብራሂም ስራጅ ካብ ስኒት፣ ከምኡውን ዶክተር ከማል ካብ ዓዲ ጥልያን እዮም። ኦኬ፣ ናይ ሎሚ ኣርእስትና ከምዛ ትርእይዋ ዘለኹም፣ ተምሳል ኣዝማሪኖ ተምሳሊት ስኒት፣ ሞዴል ኦፍ ሃርሞኒ እያ ትብል ማለት እዩ። ናይ ሎሚ ዕላማታት ወይ ከዓኒ መቕረቢያ ናይዛ ኣርእስቲ እዚኣ፣ እተን ክልተ ቀንዲ ዕላማታት ናይዚ ቃለ መሕተት እዚ፣ እዚ ሕጂ ኣብ መራኸቢ ብዙሃን ንሰምዖ ዘለና ናይ ጽልኢ ጎስጓሳት መሰረት ብምግባር፣ ሕጂ እውን ንህዝብና ኣንጻር ውልቀ መላኺ ኢሳያስን ኣተሓሳስብኡን ኣብ ዕቱብ ቃልሲ ከም ዘሎ ከም ውሁብ ወሲድና ንገብሮ ዘለና ኣስተምህሮ እዩ ክብል ይኽእል ማለት እዩ። ስለዚ ጋሻና ኣቶ ከማል ኣበራ፣ ዕድሜና ዕድመ ስኒት ኣኽቢርካ ንደቅኻን ንኣሕዋትካን ክትምህር ኣብዚ ምሳና ምውዓልካ ብጣዕሚ ምስጋናና የቕርበልካ እሞ፣ ንሰማዕትና ሌላ ቁሩብ ክትገብር ዕድል ክህበካ። እሺ፣ ሰላማት። ኣነ ከማል ኣበራ ዝበሃል፣ ካብ ኣብ ኣስመራ ተወለድኩ፣ ኣብ ኣስመራ ዝዓበኹ፣ ሃይ ስኩል ኣብ ኣስመራ ምስ ወዳእኹ ንወፃእ ከይደ ኣለኹ። ኣብ ዓዲ ጥልያን ሓደ 50 ዓመት፣ 52 ዓመት ገይረ። ትምህርተይ ኸዓን ሕክምና ጨሪሰ ኣብ ጡረታ እየ ዘለኹ። ሕጂ ንዛረብ ነበርና ብዛዕባ ኣስመራ። ኣስመራ ኣደ ኩሉ፣ ኣስመራ ፍትውቲ፣ ኣነ ዝዓበኹሉ ገዛ፣ ዝተወለድኩሉ ኣብ ሹቕ እንዳ ማርያም ዓቢ ኣብየ ተወሊደ፣ ወዲ ሹቕ እየ። ዳሕራይ ካልኦት ነይሮም ከዓን ኩሉ ብሕጂ ግዜ ዞናታት እዮም ዝብሉ። ግዜና ወዲ ገዛ ባንዳ፣ ወዲ ገዛ ብርሃኑ፣ ወዲ ሓጂ ዓዲ እዚ ነይሩ። ኩልና ኣብ ከተማ ኣብ ሹቕ ኢና ንራኸብ ነርና፣ ደቂ ሹቕ። ዳሕራይ ከዓን ኣብ ትምህርቲ ንራኸብ ነርና። ኣስመራ ማለት ኣዝመሪኖ፣ ኣዝመሪኖ ማለት ንስመራ ዝፈትዋ ሰብ፣ ንስመራ ዝፍቅራ፣ ወላ ካብ ካልእ ዝመፁ፣ ካብ ኤርትራ ዝመፁ ኣስመራ ዝነበሩ ይፈትዋ። ኣብ ስለ ማይ ኣስመራ ዝሰተዩ፣ ማይ ኣስመራ ዝሰተየ ክምለሳ እዩ ዝበሃል። ተስፋ ብኻልእ ኸዓን መራኸቢ ነበረና ኣብቲ ግዜና፣ ኣብቲ ንእስነትና ኣብ ቤት ትምህርቲ ንራኸብ ነርና፣ ምስ ደቂ ገዛ ከኒሻ፣ ደቂ ሓድሽ ዓዲ፣ ገዛ ብርሃኑ፣ ካብ ኩሉ እንታይ። ድሕሪ ኣስመራ፣ ሃብቲ ናይ ኣስመራ ኸዓን ብዙሕ ዓሌታት ነይሩ። ሂንዲ ነይሮምና፣ ዓረብ ነይሮምና፣ ጥልያን ነይሮምና፣ ይሁድ ነይሮምና፣ ብኩሉ ዓሌታት ነይሮም፣ ግሪክ ነይሮምና። ኣስመራ ሃፍታም ዓዲ እያ። ከምዚ ሕጂ ንሪኦ ዘለና ኣብ ኒውዮርክ፣ ኣብ ለንደን ብኩሉ ብዙሕ ሕብሪ ዘለዋ ኣስመራ ኸዓን ሃፍታም እዩ። ጥልያን ይብልዋ ነይሮም ቺታ ኣርኮባሌኖ፣ ቅድስት፣ ቅሰት ደበና ዝብሎ ብትግርኛ ወይ ብዓረብ ቁጥረ መጠር ዝብሎ፣ ቆስ መጠር። ኣላ ምንታይ ማለት እዩ? ብብዙሕ ሕብሪ ነይርዋ። ኣስመራ ጥራይ ሕብሪ ኤርትራውያን ኣይነበሩን ነይሮም፣ ዓረብ ነይሮምና፣ ሂንዲ ነይሮምና፣ ብኩሉ ዓሌታት። እዚ እቲ ሃፍቲ። ዳሕራይ ኣስመራ ብስፖርት፣ ብቲያትሮ፣ ብሙዚቃ፣ ብዝኾነ ዓብዪ ስቴሽን ነይርና ናይ ቴሌቪዝዮን ቅድሚ ጥልያን። ኣነ ጥልያን ዝብሎም ጥልያን 56 ኣትዩ፣ 1956፣ ኣብ ኣስመራ 54 ነይሩ። ንምንታይ? ኣብ ኣስመራ ዓብዪ ካኞ ስቴሽን ዝበሃል ናይ ኣሜሪካን ቤዝ ነይርና ቴሌቪዝዮን። ኣስመራ ኩሉ ነይሩ። ኣስመራ ሃፍታም እያ ነይራ። ኣደ ኩሉ እያ ነይራ። ኩሉ ሻዕ ንዝክራ፣ ወላ 50 ዓመት ዝወፃና ኩሉ ሻዕ ኣስመራ ኣስመራ ኣብ ልብና እያ። የቐኔልና ዶክተር ከማል፣ ዝያዳ ከተዕልለና ኢኻ ኣብቲ ሕቶታት ምስ ኣተና። ፅቡቕ ሌላ ምሳኻ ማለት እዩ። ዶክተር ኢብራሂም ስራጅ፣ ሰላም ክትብል እንድሕር ደሊኻ ወይ ዝኾነ መልእኽቲ ተል ሕራይ፣ ፈለማ ገነት የቐንየለይ፣ ዶክተር ከማል የቐንየልና። ምስ ኣስመራ ነዞም ንኣሽቱ ጀነሬሽን ንዕኦም ንኸተላልዮም እያ እታ ቀንዲ ዕላማ። ግን ደቂ ኣስመራ ከዓ ስለ ዘለውና ከዓ ነታ ዓዶም ዝፈትዉ ካልኦት ሰባት ከዓ ከም ዘለዉ ከዓ ክንርስዕ የብልናን፣ ከምቲ ዝዓበናሉ ማለት እዩ። ንምሳሌ ኣብ ካልእ ኣርእስቲ ኣቲና እምበር፣ ዓርከይ ነይሩኒ ወዲ ዓዲ ዃላ። ብዙሕ ግዜ ደቂ ዓዲ ዃላ ንዓዲ ዃላ ብዙሕ እዮም ዝዛረቡላ። ሕጂ ኣስላም ናይ ዓዲ ዃላ እንታይ ይብሉ ነይሮም መሲልኩም? ምናልባት ዶ ተረኪብሉ ተኾይኑ፣ ንዓዲ ዃላ ከተልዕልዋ ተኾንኩም ቅድም ውዱእ ክትገብሩ ኣለኩም ይብሉ ነይሮም። ውዱእ ማለት ኣስላማይ ክሰግድ ከሎ ምሽ ይሕፀብ፣ ፑሪፊካሲዮን። ሕጂ እንታይ ይብሉና ነይሮም? እንታይ ይብሉ ነይሮም? ንዓዲ ዃላ፣ ዓዲ ዃላ ብጣዕሚ ጣሹም እያ፣ ከምዚ ኣገዳሲት ቦታ እያ። ከተልዕልዋ ትኾንኩም ከምዛ ምስጋድ ቅድም ክትሕፀቡ ኣለኩም ኢሎም የድንቕዋ። እንታይ ክብል ደልየ፣ ሰብ ነንዝዓበየሉ ዝያዳ ከድንቖ ክእል እዩ። ግን ሓደ ካብቲ ሓደ ዝፈልዮ ግን ብዙሕነት ዘለዎ ቦታ እንተ ደኣ ዓቢኻ ግን ዝያዳ እቲ መቐረት ብዙሓት ሰባት ከም ናትካ፣ ሓደ ዓርከይ እንታይ ይብል ነይሩ፣ ድሕሪ ናፅነት ዓዲ ዃላ እያ ዋና ከተማ ትኸውን ይብል ነይሩ። ወዲ ዓዲ ዃላ ዓርከይ ዝነበረኒ። ኤኒወይ፣ የቐንየልና ገነት። ኣነ ኩሉ ሰብ ስለ ዝፈልጠኒ ንእሽተይ ሓበሬታ ኣላትኒ እንተ ደኣ ኣፍቂድክለይ፣ ዶክተር ከማል እንድሕር ደኣ ኣፍቂዱለይ። ንዝመፅእ ዘሎ ሰሙን ጋሻ ቀሪብና ኣለና። ኣቶ ሳምሶም ዝበሃል ምሳና ጋሻ ክህሉ እዩ። ከምቲ ኩልኩም ትፈልጥዎ፣ ኣብዘን ክልተ መዓልቲ ውልቀ መላኺ ናይ ኤርትራ ኢሳያስ ኣፈወርቂ ኢንተርቪው ገይሩ ነይሩ። ስለዚ እቲ እሱ ኢንተርቪው ዝገበሮ ንዓና ኣገዲሱና ኮይኑ ዘይኮነሲ፣ በቲ ንሕና ንደልዮ ሃገራዊ ስትራቴጂካዊ ረብሓታት ናይ ኤርትራ እቲ እሱ ዝተዛረቦ ዘረባስ ከመይ ጌርና ኢና ነንብቦ ዝብል፣ ብዛዕባኣ ንዝመፅእ ዘሎ ሰሙን ጋሻ ዓዲምና ኣለና። እቲ ዘገድሰና እሱ ዝበሎ ዘይኮነስ ንሕና ከመይ ኢና ነንብቦ ዝብል እዩ። ምናልባት ሰባት ምእንቲ ኣብ ኣርባዕተ ኣርእስትታት ክንዛረብ ኢና። ሓንቲ፣ ስርዓት ኢሳያስ ወይ ከዓ ኢሳያስ ንምንታይ እዩ ሕጂ ኢንተርቪው ክገብር ደልዩ ድሕሪ 3 ወርሒ ኲናት ሕድሕድ ናይ ኢትዮጵያ ትብል፣ ብዛዕባ እሳ ክንምልሳ ኢና። ካልኣይ፣ ስርዓት ኢሳያስ ሓድሽ ናይ ስዑዲ ዓረብ ጊላ ክኸውን መሪፁ ኣሎ ትብል እያ። ነዚኣ እውን ክንዛረበላ ኢና። ጊላን ምስ ጎረባብቲ ርክባት ምስራሕን ፍልልዩ ክንዛረበላ ኢና። ሳልሰይቲ፣ ከምቲ ኩሉ ሻብ ንሪኦ፣ ስርዓት ኢሳያስ ሕጂ እውን ወኪል ናይ ኣብይ ኣሕመድ ወይ ከዓ ወኪል ናይ ኢትዮጵያ ኮይኑ እዩ ተዛሪቡ ዘሎ። ንምንታይ ትብል ሕቶ እውን ክንምልሳ ኢና። ኣብ መጨረሻ፣ ስርዓት ኢሳያስ ንህዝቢ ኤርትራን ንኤርትራን ዝኸውን ሓሳብ የብሉን። ንምንታይ ኢኸ ዘይብሉ ዝብላ፣ በዘን ኣርባዕተ ነጥቢ እዚአን ጋሻ ዓዲምና ኣለና። ዝመፅእ ዘሎ ሰሙን ክንዛረበለን ኢና። እቶም ተዓዘብትና ተዳሊኹም ክፀንሑ ማለት እዩ። የቐንየለይ። እንደገና ዶክተር እንኳዕ ደሓን መፃኻ። የቐንየለይ ገነት። የቐንየልና ዶክተር ኢብራሂም። ኣገዳሲ ኣርእስቲ እዩ ዘለና ንዝመፅእ ሰሙን ማለት እዩ። ከምቲ ዝበልካዮ ግን ምስ ክልተ ኣዝማሪኖታት ኣብዚኣ እውን ኣብ ማእከልኩም ዝርከብ ዘለኹ ሓንቲ ደቂ ኣምሓሪ። ኢልና ኢና። እሞ ዋላ እኳ ዝበዝሕ ህይወት ዘሕለፍክዎ ኣብ ኣስመራ ኢለ ተሓሰብኩስ፣ እንተቆፀርኩስ ግን እቲ ንእስነተይ ወይ ከዓ ተወሊደ ዝዓበኹሉ ናይ ደቂ ኣምሓሪ ስለ ዝኾነ እቲ ስምዒተይ ናይ ደቂ ኣምሓሪኖ እዩ። ስለዚ ድሕሪ ኢሳያስ ምስ ተልገስናዮ ዋና ከተማ ደቂ ኣምሓሪ እያ ኢልክስ ድማ ተኸራኸሪ፣ ከምዛ ዓዲ ዃላ ዝበሉ። ኦኬ፣ እሞ ናብ መደብና ክንኣቱ፣ ዶክተር ከማል፣ እንኳዕ ደጊምና እንኳዕ ደሓን መጻኻ። ሕቶታተይ እምበኣር ከጅምር ማለት እዩ። ብሓደ ሸነኽ፣ ብፍላይ ኣብ 60ታትን 70ታትን ኣብ ኣስመራ ዝነብሩ ናይ ሽዑ መንእሰያት፣ ናይ ሕጂ ሽማግለታት ከምዚ ከማኹም ማለት እዩ፣ ብተለምዶ ኣዝማሪኖ ተባሂሎም ዝጽውዑ፣ ካብ ዝተፈላለየ ሃይማኖትን ኣውራጃታትን ሕድሕዶም ብኸመይ ይነብሩ ከም ዝነበሩ ንምፍላጥ፣ ቁሩብ እንተ ሓበሬታ ትሃብካና። ኣብ ኣስመራ ህይወትና፣ ንእስነትና ዘሕለፍናዮ ኣብ ቤት ትምህርቲ ንራኸብ ነርና፣ ንኣሽቱ ከለና መንእሰይ። ኣብ ቲያትር ንራኸብ ነርና፣ ኣብ ኩዕሶ ንራኸብ ነርና። መራኸቢ ብዙሕ ነይርና። እዚ መዓስ እዩ? ካብ 1950ን 60ን ምንቅስቃስ ናይ ሓረካ ጀሚሩ። ሓረካ ዝበሃል ነቲ ህዝቢ ክትንቅሖ ኢሎም ጀሚሮሞ። ካብኣቶም ዝዝከረና ንሕና ንኣሽቱ ነርና፣ በዓል ካሕሳይ ወዲ ልቢ ነይሮም፣ በዓል ትኩእ ካሕሳይ ነይሮም፣ በዓል እስታዝ ኣርሖ ነይሩ፣ ብዙሓት፣ እስታዝ ሙሳ፣ ብዙሓት ነይሮም። እዞም ንኣሽቱ ነርና። ካብ 60 ብዙሕ ዝዝከረኒ፣ ቃልሲ ናይ ኤርትራ ብሓረካት ተጀመረ፣ ኣብ ብረት ኮይኑ፣ ሓርነት ኤርትራ ብኢድሪስ ዓወተ ኣብ ኣስመራ ክንሰምዖ ጀሚርና። ኣብቲ እንዳ ሻሂ ክንራኸብ ከለና ኩሉ ሻዕ ብናይ ዓወተ፣ ብናይ ሓርነት ኤርትራ ዘረባና ብኡ እዩ ነይሩ። ንምንታይ ማሕበራት ክግበር ኣይከኣልን። ደቂ ኣስመራ መራኸቢ ነይርና። ብዙሓት ኣሕዋትና ኣዕሩኽትና ንሜዳ ዝኸዱ ኣለዉ፣ ተሰውኡ ኣለዉ፣ ከም በዓል ስዒድ በሺር፣ ከም በዓል ኢብራሂም ዓብዱልመናን፣ ከም በዓል ኣብርሃ ግርማይ፣ ብዙሓት መንእሰይ ኤርትራውያን ዝኸዱ ኣለዉ። ንሕና ኣብ መንጎ ኣነ ንትምህርቲ ንግብፅን ንእንታይን ከይደ። መራኸቢና ነበረ ኣብ እንዳ ሻሂ እዩ። ኣብ ኣስመራ እንዳ ሻሂ ነበረ፣ እንዳ ወሃብ ዝበሃል ነይሩ። እንዳ ሻሂ ኩሉ መንእሰይ ኣስመራ ናይ ኤልቪስ ፕሪስትሊ፣ ናይ ሄሪ ባላፎንቴ፣ ናይ ሬይ ቻርልስ ክንሰምዕ እንዳ ወሃብ ኢና ንኸይድ፣ እንዳ ሻሂ። ዳሕራይ ከዓ ናብ ኣስመራ ዝርጉሕ ነበረ። ኣብ ኣስመራ ኩሉ ደርፊ ናይ ዓለም ኢና ንሰምዕ ነርና። ናይ ሂንዲ ነይሩ፣ ሲኔማ ሂንዲ ነይሩ፣ ሲኔማ ዳንቲ፣ ሲኔማ ኦዲዮን ናይ ኣሜሪካን ነይሩ፣ ሲኔማ ኢምፔሮ ናይ ጥልያን ነይሩ። ኣስመራ ዳሕራይ ከዓ ኣስመራ ይትረስዖ እያ። ማሕበር ተዋስኦ ኣስመራ፣ ማሕበር ሮኬት መንእሰይ ኤርትራውያን፣ በዓል ዑስማን ዓብዱራሒም፣ በዓል ተኽለ ዕዉር፣ ማሕበር ተዋስኦ ከማን በዓል ግርማይ ወዲ ፊሊጶ፣ መምህር ኣልኣሚን፣ ሽዑ መምህር ኣልኣሚን ከኣን መንግስተ ሰማይ ዋርሶ፣ ወግርማይ ወዲ ፊሊጶ ዝከረኒ፣ እቲያ ግጥሚ ደሓን ኩኒ ኣባሻውል ዝገበራ ግርማይ ወዲ ፊሊጶ እዩ። ግርማይ ወዲ ፊሊጶ ኣዝመሪኖ እዩ ነይሩ፣ ፍቱው፣ ዓሚ ኣብ ሚላኖ ሞይቱ። ፍቕሪ ናይ ኣስመራ ብዘይ መጠን ኣስመራ ፈትዋ ነይሩ፣ ብኣስመራ እዩ ዝዛረብ ነይሩ። ካልእ ብዙሕ ነገር ነይርና ኣብ ኣስመራ፣ ከም ዝበልኮ ቅድም፣ ቴሌቪዝዮን ናይ ኣሜሪካን ነይርና፣ ናይ ስፖርት ናይ ቺክሊዝሞ ነይሩ፣ ቲያትር ነይሩ። ወዲ ኣስመራ መሕለፊ፣ ላኪን ኣብ ውሽጢ ውሽጢ ብፖለቲክ ይስራሕ ነይሩ። በዚ ዝኣክል ግዜና ኣብ መፃወትና እንዳ ሻሂ ነይሩ ኣስመራ። እቲኦም ፃዓዱ ዝነበሩ ኣብ ባራት ነይሮም፣ ባር ኢምፔሮ ገምታት። ንሕና ደቂ ኣስመራ ኣብ ሱቕ ኢና ንነብር ነርና። ኦኬ። እታ ኣዝማሪኖ ትብል ቃል ካበይ ከም ዝመፀት እስከ ቁሩብ። ኣስመሪኖ ማለት ንስመራ ዝፈቱ ሰብ እዩ። ወዲ ኣስመራ፣ ማይ ኣስመራ ዝሰተየ ቅድሚ ዘኪርያ ነይረ። ኣዝመሪኖ፣ ንስኺ ማይ ኣስመራ ዝሰተኺ ጓል ደቀምሓረ ኣይኮንኩን። ኣዝመሪኖ ኢኺ። ፍቕሪ ኣስመራ ኣለኪ። ኣስመራ ማለት ኤርትራ ማለት እያ። ኣስመራ ሃፍታም፣ ዓዲ ሃፍታም፣ ዓዲ ድኻ፣ ኩልና ንነብራ ነርና ብስኒት። ኣብኣኹም ናትኩም ዘረባ ትመፅእ፣ ብስኒት ንነብር ነርና። እዚ እየ ንመንእሰይ ክዛረቦ፣ ኣስመራ ወርቂ ሓሊፍናዮ። ስጋ ሕጂ 50 ዓመት ወፂአ ካብዚ ዓዲ፣ ኩሉ ሻዕ ኣስመራ ናፍቓ። ኦኬ፣ ፅቡቕ። እስከ ዶክተር ኢብራሂም፣ እስከ በኣ ናትካ ርእይቶ ከዓ ክንሰምዕ። ኣነ ኣይረከብኩሉን ዶክተር፣ ብዛንታ እየ ዝሰምዖ። ግን ንምንታይ ትሰምዖ ነርካ እንተ ደኣ ኢልኩምኒ ግን፣ ኣቦይ ድኳን ነይርዎም። ካብተን ናይ መጀመርያ ኣብ ኣስመራ፣ ኣብ ኤርትራ እውን ክትብል ትኽእሊ፣ ናይ እንዳ ዙርያ ድኳን ዝተኸፈተት እያ። ስለዚ ብምሉኦም እቶም ናይ ቀደም ናብ ድኳንና ይመፁ ነይሮም። እቶም ኣነ ኣብ ናተይ ዕድመ ደርከብኩሎም ኣነ ኣርኪበሎም። እቶም ዓበይቲ ኣሕዋተይ ደርከቡሎም ከዓ ዓበይቲ ኣሕዋተይ ኣርኪቦምሎም ማለት እዩ። ኦኬ፣ ንምሳሌ መምህር ይስሐቅ ተወልደ መድሂን ኩልኩም ትፈልጥዎም ትኾኑ። ናይ ትምህርቲ ሓላፊ ዝነበሩ ኣብ ኤርትራ ኩሉ ሰብኣይ። ሕጂ ኣነ ንዖም ኣይርከብኩሎምን። እቲ ዓቢ ሓወይ ግን ኣብ ድኳንና መፂኦም የዕልሉና ነይሮም ኢሉ ይዕልል። ስለዚ ኣብ ሹቕ ስለ ዝዓበና፣ ብፍላይ እታ ጎደና መቐለ ትበሃል፣ ስለዚ ብምሉኦም እዮም ዝመፁ። ስለዚ ኣብ ናትና ዕድመ ከዓ ክንዲ ዶክተር ከማል ዝነበሩ መፂኦም ከዕልሉ ይሰምዕ፣ ይርኢ ነይረ። ሕጂ ኩሎም ዝገርም ብጣዕሚ ፍቕሪ ነይርዎም ነስመራ። ኣስመራ ክብሉኻ ከለዉ ከምዚ ብዙሕ ሕብሪ እያ ንዓኣቶም ነይራ። ኣብ ካልእ ዓዲ ዝዓበየ ሰብ ምናልባት እታ ዓዱ ጥራይ ሓንቲ ዓይነት ሕብሪ እያ ትረኣዮ። እቲኦም ናይ ኣስመራ ግን ዋላ ኣብቲ ድኳን መፂኦም ኣነ ዝሰምዖም ነበርኩ መንእሰይ ከለኹ፣ ኣስመራ ምስ በሉ ብዙሕ ነገራት እዮም ዘዕልሉኻ። ሲነማ ናይ ብዓረብ ሲነማ ነይሩ፣ ናይ ህንዲ ሲነማ ነይሩ፣ ናይ ገለ ነይሩ፣ ናይ ገለ ነይሩ። ካልእ ዝያዳ ዝረኣኽዋ ግን እንታይ እዩ? ክልተ ዓበይቲ ኣብ ድኳን መፂኦም ከዕልሉ ዝሰምዖም፣ ወላ ናይ ፖለቲካ ፍልልይ ከለዎም ዝገርም ሓያል ምክብባር ነይርዎም። ከምኡ ንረኣይ ንሕና ፀኒልና ኢና ንሰምዖም፣ ተኣሽሙ ኣይንብሎምን ኢና ማለት ኣብቲ ዕላሎም ኣይንኣቱን ኢና። ግን ክንዲ ዝኸውን ዓሚቕ ፍልልይ እንከለዎም ወላ ኣብቲ ፖለቲካዊ መርገፅ ኣብቲ ድኳን። ስለዚ ኣስመራ ከምዚ እንድያ ነይራ፣ ኣስመራ ከምዚ እንድያ ነይራ ጥራሕ እዮም ዝብሉኻ። ብዛዕባ ስድርኦም ክንድኡ ኣይዛረቡን። ብዛዕባ እቲ ኣስመራ ዝዛረብዎ ንሳቶም ብዙሕ ሰብ ሕጂ ሲ ገዝኡ እዩ ዝዝክር። እቶም ናይ ኣስመራ ምናልባት ኣብ ናይ ዶክተር ዕድመ ዘለዉ ኣነ ዝሰምዖም ዝነበርኩ ግን ብዛዕባ እቲ ኣስመራ እዮም ብዙሕ ግዜ ክዛረቡ። ቤት ሻሂ ሃፀያዊ ክብሉ ይሰምዕ። ሕጂ ንምሳሌ ቤት ሻሂ ሃፀያዊ መንእሰያት ዝርከቡላ ነበሩ ቦታ ይመስለኒ። ኤኒወይ ንዶክተር ክገድፈሉ፣ ምክንያቱ ናተይ ኤርያ ኣይኮነን። ግን ብዙሕ ከምኡታት ግን ይሰምዕ ኣይነ ካብ ገዝኦም ንላዕሊ ካብ ደቆም ንላዕሊስ ብዛዕባ እታ ኣስመራ እዮም ክዛረቡ ነይሮም። እስከ ከምዚ ዶክተር ክብላ ዝፀንሐ ከዓ እቲ ዘዛርቦም ዘለካ ስኒት ስለ ዝነበረ እዩ። እምበር ኣብ ዝኾነ ዓዲ ተቐሚጥካ ሚልዮነር እውን ኩን ሰላም ተደይብላ ብዛዕባ እቲ ዓዲ ትዛረብ ዋጋ የብላ፣ ዋጋ የብላ። እወ፣ ምክንያቱ እንታይ ትርጉም የብሉን፣ ወላ ሃብታም ኩን ወላ ድኻ። ኣብ ኤርትራ ድኻ ብዛዕባ ኣስመራ የዕልለካ፣ ሃብታም ብዛዕባ ኣስመራ የዕልለካ፣ ለማናይ ብዛዕባ ኣስመራ የዕልለካ። ካልእ ኣስመራ ፍሉይ ዝነበራ ወላ ንሕና ዘርከብናላ ኣስመራ ምናልባት ኣነ ኣይፈልጥን፣ ዓለም ኣይረኣኹን፣ ግን ተን ዝረኣኽወን ዓድታት ንናይ ኣእምሮ ፀገም ዘለዎም ሰባት ተኽብር ኣስመራ ጥራሕ እየ ርእየ ኣነ። ጽሉላት ናይ ኣስመራ ብጣዕሚ ኢና ነኽብሮም ነርና። ናባና መፂኦም። ፍልይቲ እያ። ኣብ ሙሉእ ዓለም የለን፣ ኣብ ሙሉእ ዓለም የለን። ኣብ ስልጡን ሃገራት ጽሉል እንተ ደኣ ረኺቦም ኣንጠልጢሎም ኣብዛ መዕቆቢ እዮም ዘቐምጥዎ። ኣብ ኤርትራ ምስቶም ጽሉላት ናይ ኣስመራስ ንሕና ፍቕሪ ነይሩና። እቲኦም ጽሉላት ናይ ኤርትራ ከዓ ምስቲ ኤርትራዊ ፍቕሪ ነይርዎም። ኣነ ዘርከብኩሉ ማለት ናይ ጥዕና ፀገም ዝነበሮም ሞይቶም ኣነ ዝቐበርክዎም ኣለኹ። ደቂ ታሽሙና ኢለ፣ ደቂ ኣስመራ ምሳና፣ ኣነ ንምሳሌ ዝፈልጦ ሸኽ ዩሱፍ ዝበሃል ነይሩ፣ ናይ ጥዕና ፀገም ዘለዎ እዩ። እቲኦም ጎደና መቐለ፣ እቶም ዳድኳን ኩሎም ከይዶም ክቐብርዎ፣ ድኻ ወላ ሓንቲ ይብሉን ለማናይ። ስለዚ ከምዚ ኣብ ካልእ ቦታ ዘሎ ኮይኑ ኣይስማዕንን። ስለዚ ንሕና ከማን ኣርኪብናሉ ኣስመራስ ወላ ንፅሉላት ናታ እያ ትኸብር። ንለማኖ ናታ ትኽብር፣ ንድኻ ናታ ትኽብር፣ ንሃብታም ናታ ትኽብር። እዚ ክምለስ ዘለዎ ኣብቶም ናይ መናእሰያት ናትና እየ ክብል ደልየ። ስለዚ ኣስመራ ከምቲ ዝረኣየ ንምንታይ እዩ? ንሰብሲ ከም ሰብ እዮም ዝፈልጥዎ ነይሮም፣ ከም ሰብ እዮም ዘኽብርዎ ነይሮም። ኣስመራ ከዓ ከምዚ ዶክተር ክብላ ዝፀንሐ ሕብረ ብዙሕ እንዲ ዝብላ ነይሩ። ኣብ ዓድና ምናልባት ኣብ ትግርኛ ከም ልምዲ ቅናት ኣደይ ማርያም ይበሃል፣ ብዙሕ ዓይነት ሕብሪ ዘለዎ ገለመለ። ልክዕ ከምኡ እያ። ደበና። ከምኡ እያ ነይራ። ስለዚ እቲ ሃብታም ነቲ ድኻ ኣየግልሎን፣ ድኻ ካብ ሃብታም ኣይርሕቅን። ኣነ ሓንቲ ዛንታ ከዘንትወልኩም። እዚ ሸኽ ዩሱፍ ዝበሃል ኣብቲኣ ጎደና መቐለ እዩ ሙሉ መዓልቲ ዝውዕል። ኦሪጂናሊ ወዲ መታሕት እዩ። ግን ንሕና ኣነ ካብ ዝፈልጦ ኣብ ኣስመራ ዓበይቲ ኣሕዋተይ ኣርኪቦምሉ፣ ሓታ ኣነ ሓደ ኣነ ኣርኪበሉ። ምናልባት ሕጂ ንምንታይ ኣታ ብሎ ኣለኹ፣ ዓብዮም ብዕድመ፣ ግን ምሳና ስለ ዝውዕል ሸኽ ዩሱፍ ኣታ ኢና ንብሎ። ምናልባት ክመውት ከሎ ወዲ 90 ዓመት ነይሩ ይኸውን። ስለዚ እቶም ዓበይቲ ኣሕዋት ኣርኪቦምሉስ ኣነ ባዕለይ ኣርኪበሉ። ካብቲ ሓንቲ ክዛረባ ዝሰማዕክዎ ኣብ ኣስመራ ኣቦይ ዓብድርሒም ኣቦኡ ንዑስማን ዓብድርሒም ምስ ሞቱ፣ ኣቦኡ ንዑስማን ዓብድርሒም ንድኻ ብዙሕ ዝሕግዙ ዝነበሩ ሰብ እዮም። ከይቀበረ ንጎደና መቐለ ነጊሮሞ፣ ኣቦይ ዓብድርሒም ሞይቶም። ነቶም ድኳንና ነቶም ሰለስተ ኣዕሩኽቱ ማለት እዩ ሰላም ምባል ኣብይዎም። ንምንታይ ኣቦይ ዓብድርሒም ሞይቶምሲ ኣይነገርኩምንን ኢሉ። ፅሉል ኮይ ግን ልክዕ ዓርኮም እዩ። ስለዚ ስለ ዘይነገርዎ ክቐብር ስለ ዘይከኣለሲ ኮርዩ ኣይዛረበኩምን እየ። በዚ እየ ዝፈልጥ ኣስመራ ማለት እየ። ንሕና ከምዚ ፍቅሪ እዚ ኣይርከብናሉ ሓይሽ ኣብ ግዜና፣ ንሕና ኣብ ግዜ ደርጊ ኢና ነይርና። ግን እቲ ስምዒታት ግን ነይሩ። ንምሳሌ ዋላ ኣብቲ ናትና ካበይ ኢኻ ትብል ሕቶ ኣብ ኣስመራ ኣይነበረትን። ንምሳሌ ወዲ ገዛውትና ዓርክና ገለመለ ዝብል ጥራሕ ኢኻ ትብል ማለት ኣብ ደርጊ ግዜ ኣነ ዝፍለጠኒ ኣብ ግዜ ሃይለ ስላሴ ኣይፍለጠኒ ኣይዝክሮን እየ። ግን ኣብ ግዜ ሃይለ ስላሴ ነይሮም ናብ ደርጊ መፂኦም ዝረኣኽዎም ኣብ ድኳን ግን ንምሳሌ ኣባቡ ኣባቡ ኣምሓራይ ኤርትራዊ ይኮነ ግን ሙሉ ህዝቢ ኣስመራ እዩ ዘኽብሮም። ኣብ ገዛ ማንዳ ጥልያን ማማ ጥሩ ትበሃል ነይራ፣ ኣምሓረይቲ እያ፣ ሰይቲ ወተሃደር እያ ነይራ። ኩሉ ሰብ እዩ ግን ዘኽብራ። ማማ ጥሩ ከመይ ሓዲርኪ ኢልና ኢና ንሓልፍ። እንደምን ኣደራችሁ ኢላ እያ ትሕልፈና ነይራ። ዓበይቲ ኣሕዋትና ነይራስ ንሕና ከማን ኣርኪብናላ ማማ ጥሩ። ነዚ በዚ ምኽንያት እዚ እዩ በዓሉ ግርማ ዝበሃል ኦሮማይ ዝብል መፅሓፍ ዝፀሓፈ ናይ ኣምሓርኛ፣ ማለት ስርዓት ደርግስ ኣብ ኤርትራ ከም ዝሰዓር ፍሉጥ ኢሉ እታ ንሕና ሻድሻይ ወራር ንብላ ንሳቶም ከዓ ቀይ ኮኮብ ዘመቻ ዝብልዋ እሳ ከም ትፈሽል ዝፀሓፈ ኣብታ መፅሓፉ እዞም ኩሎም ፅሉላት ናይ ኣስመራ ኣብኡ ጠቒስዎም። ንምሳሌ ለተብርሃን ነይራ ፅልልቲ ናይ ኣስመራ ካብ ሹቕ ክሳብ መለስተኛ ዝበሃል ቤት ትምህርቲ ኣብኡ እያ ተብፅሓና ተፋንወና። ንዓና ኣዴና ትኸውን ተፋንወና ክንፍደስ ከለና ድማ ምሳና ትምለስ ናሕለልናያ ኢና ንምለስ። ስለዚ ንፅሉላቱ ደኽብር ንድኽኡ ደኽብር ከም ኣስመራ ኣነ ንምሳሌ ኣየጓነፈን። ንሕና እውን ኣርኪብናሉ ታሽሙ ማለት እዩ። እዚ ሲ ነዞም ሓደሽቲ መናእሰያት ናትና ሲ መምሃሪ ክኸውን ይኽእል እዩ ካብ ምባል እዩ። ኤኒወይ ናይ ዶክተር ስፔሻላይዜሽን እዚኣ ንዑ ሃብዮ ዝያዳ እሱ ድሕር ዝያዳ ክዛረበላ። ወላ ንስኻ ወዲ ኣስመራ ኢኻ። እቲ ፍቕሪ ኣስመራ እዩ ዝዛረበካ ዘሎ። ሕጂ ከማን ንገነት ፈሪሐ እምበር ንዝዛረብኩ። ኣጆኹም ድሕርዎ ከዓ መዓልተይ ናይ ደቂ ኣስመራ ክገብረና። ያ ኣብ ኣስመራስ ካብ ዝተፈላለየ ሃይማኖታትን ኣውራጃታትን ዝመፁ ኣብ ነንሕድሕዶም ብኸመይ ይነብሩ ከም ዝነበሩ እዩ እቲ ቀንዲ ክትገልፅዎ ዝፀናሕኩም። ከም ካልኣይ ደረጃ ከም እቲ ናይ ሎም መዓልቲ መደብ ዕላማ ጌርና ንወስዶ ድማ በቲ ሓደ ኣብ 60ታትን 70ታትን ገበናት ስርዓት ሃይለ ስላሴ ኣብ ልዕሊ ህዝቢ ኤርትራ ደረት ኣሕሊፉስ ሰውራ ኤርትራ ተጀሚሩ ሓያል ናይ ህዝቢ ደገፍ ኣብ ዝረኽበሉ እዋን ናይ ሽዑ መንእሰያት ኣስመራ ብተለምዶ ኣዝማሪኖ ተባሂሎም ከም ዝፅውዑ ኢና ክንርኢ ፀኒሕና ዋላ ማለት እዩ። ከምቲ ዝገለፅኩሞ ዋላ ምስቶም ብፖለቲካ ምስኦም ዘይሰማምዑ ሰባት እውን ኣብ ፖለቲካን ማሕበራዊ ጉዳያትን ብኸመይ ይነብሩ ነይሮም ንምድህሳስ እዩ ነይሩ። ድሮ ከዓኒ ገሊፅኩሞ ኣለኹም። ንሱ ምስቲ ኣብቲ ግዜ እቲ ዝነበሩ ዓበይቲ ብምዕዳም ተመክሮ ናይዞም ናይ ሕጂ ወለዶን ናይቲ ናይ ሽዑ ወለዶን ንምትሕሓዝ እሞኒ ድሮ ጀሚርኩም ኣለኹም ማለት እዩ። ብዛዕባ ሃይማኖት ኢልክኒ፣ ኣብ ኣስመራ ኩሉ ሃይማኖት ነይሩ። ኣነ ብፍላይ ከማል ኣበራ፣ እንዳበራ ጥቓ ቅድስቲ ማርያም ነርና ገዛውትና፣ ጥቓ መስጊድ ዓብዪ፣ ጥቓ ሲናጎጋ ናይ ይሁድ፣ ጥቓ ካተድራለ፣ ናይ ኮተሊክ ገዛ ክንሻ፣ ቤተሰበይ ኣሕዋተይ ገምታት ኣብ ገዛ ክንሻ ተማሃሩ ኣለዉ። ኣነ ኣብ ኮምቦነ ተማሂረ። ኩሉ ሰብ ክብረት ነይሩ። ኣነ ብንእሽተይ ጸሎት ናይ ንጎ ናይ ቤተክርስትያን ይሰምዖ ነይረ፣ ኣዛን ሰምዕ ነይረ። ለሚድናዮ ኢና። ኣስመራ በዚ ዝኣከል ዝበልኩ ብዙሕ ሕብራ ፍትውቲ ብሰላም ነብር ነርና፣ ብስኒት ነብር ነርና። ኣስመራ ሕጂ እዮም ኣምፂኦሞ። እቲ ሲስተም እዩ መቒልና። ንዓዲ ክትገዞ መቐሎ እቲ ህዝቢ እዩ ዝብለካ መቒልና። ብዙሕ ሕብሪ ነበረ ኣስመራ፣ ኣብ ሓንቲ ሕብሪ ኣብ ግሩፕ ገይርዋ። ኢሳያስ ኣብ ንእሽቶ ግሩፕ ገይርዋ፣ ንሳቶም ኣስመራ ገዝእዋ ኣለዉ። ከምዚ ሓንቲ ካምፓኒ ከማይ ገይርዋ ባዕሉ እንታይ እሱ እቶም 18 ጀነራሉ ገይሩ ዓዲ ገዛ ኣሎ። እዚኣ ኤርትራ ናቱ ይኮነትን። ኤርትራ ናይ ኩሉ ፍጡር ኤርትራ እዩ። 100,000 መንእሰይ፣ 80,000 ኣብ ሓደ 200,000 መንእሰይ ተሰዋኣላ እዩ። ኣስመራ ዘይተሰወአ ስዉእ ዘይሃበ ንኤርትራ የለን። ቤተሰብ ኣብ ሓማሴን ዘለዉ፣ ኣብ ኣኮለጉዛይ ዘለዉ፣ ኣብ ምንታይ ኣብ ሜዳ ዝሞቱ ብዙሓት እዚኦም ናይ መንካዕ ዝብሎም ምሁራት ናይ ደቂ ኣኮለጉዛይ ነይሮም። መን ዘይሞተላ እዚኣ ኤርትራ? ሕጂ ጥራሕ ደቂ ሓማሴን ኮን ወላ ደቂ ሓማሴን ካን ከፊእዎም ኣሎ። ህዝቢ ኤርትራ ከፊእዎ ኣሎ። 30 ዓመት ኣብ እስሪ ቤት ኣሎ። ቅድም ሃይለ ስላሴ ጨፍሊቕና ወቂዕና፣ ሃይለ ስላሴ ከረሜሎ ክበና ኣይመፀን ኣብ ኤርትራ ንክገዝኣና ትሕቲ እግሩ ክገብረና። ዳሕራይ ንዓና ዕድመ እዚኦም ተጋደልቲ ክወፁ ከለዉ ንባንዴራ ኤርትራ፣ ንቅዋም ኤርትራ፣ ንቋንቋ ኤርትራ ኣይንረስዕ። ከም ደቂ ከበሳ ንሕና ቋንቋና ትግርኛን ዓረብን ኢሎም ወፂኦም። ከም ናይ ማሕበር ኣንድነት ኢትዮጵያ እዮም ዝብሉ ነይሮም። ኢትዮጵያ ማለት ኣይንደልያና ቋንቋ ትግርኛ። ኣብ ኣስመራ 1960 ፌደሬሽን ምስ ወደቐት ትግርኛ ኣይነበረትን። እንታይ ይደልዩ ነይሮም ምሰኪ? ከም ትግራይ ብኣምሓርኛ ክትዛረብ ቋንቋ ናይ ጎይታታት። ህዝቢ ኤርትራ እምቢ ኢሉ። ሓርነት ኤርትራ ዝነበሩ ዓወተ ነበሩ እምቢ። ንሕና ንቅዋም ኤርትራ፣ ንባንዴራ ኤርትራ፣ ንቋንቋ ኤርትራ ወፂኦም። በዚኣ ብዙሓት ኣሽሓት መንእሰይ ነብሶም ሰዊኦም። ንሕና ክንኽብሮም ግባኣና እዩ። ኣብኡ ከለካ ከምቲ ናይ ሱሳታትን ሰብዓታትን ናይ ኣስመራ መንእሰይ ብተለምዶ ኣዝማሪኖ ተባሂሎም ዝፅውዑ ኢኻ ማለት እንዲ። ምስቶም ኣብ ቤት ዝነበሩ ዝተፈላለየ ሃይማኖት ኣውራጃ ዝመፁ መንእሰያት ምስ ኣስማትን ኣብነታትን ኣሰኒኻ ብኸመይ ትነብሩ ከም ዝነበርኩም ዶ መገለፅካ? ብዙሓት ነይሮም ናይ ዝፈልጦም ኣዕሩኽተይ ንገድሊ ዝኸዱ 1960 ከም በዓል ስዒድ በሺር ደቂ ክርያ ብርቱዓት እዮም ነይሮም። ኣፍራይም ከይክሕጎስ እዩ። ደቂ ክርያ ብርቱዓት ፖለቲኮም እዮም። መጀመርታ ዝወፅኡ ካብ ኣስመራ ከዓ ንዓርክና ኣብርሃ ግርማይ ዝበሃል ተሰዊኡ ሜዳ ብዙሓት ወፂኦም። ኤርትራ ኩሉ ሰብ ይኸፊልላ። ኤርትራ ናይ ሓደ ኣውራጃ ናይ ሓደ እንታይ ይኮነ፣ ኤርትራ ናይ ኩሉ እዩ። ንሕና ንደሊ ስኒት ህዝቢ ኤርትራ ንምንታይ ከምዚ ኣውሮፓ ዝነብርዎ ዘለዉ ንሕና ንምንታይ ዘይንነብር? እዚኣ እቲኣ ኩሉ ሻዕ ምስ እንታይ ዝዛረብ ንምንታይ ህዝቢ ኤርትራ ኤርትራውያን ተሰዲዱ ኣብ ኣውሮፓ ክቕመጥ ከሎ ብሰላም ይነብር። ንምንታይ? ስለ ኣውሮፓ ቅዋም ኣሎ፣ መሰል ኣሎ፣ ፍትሒ ኣሎ። ንሕና ዘለና እዚኦም ኣሕዋትና ተሰውኡ ንዓቶም ኩሉ ሻዕ ክንዝክሮም ግባእና እዩ። ኤርትራ ተኸፊልላ ብደም። ኣብዚ ሕጂ ሞዳ ኮይኑ ዘሎ ፋሽን ዘሎ ዝኾነ ዩቱብ ይዛረብ፣ ኤርትራ ምቕራብ ባፅዕ ናተይ እያ፣ ክስቶ ከረን ናተይ እያ፣ ቁርደት ናተይ እያ። ድኳን ኣይኮነትን፣ ካምፓኒ ኣይኮነትን። ኤርትራ ናይ ኩልና እዩ። ናተይ፣ ናትኪ፣ ናይ ካልኦት እዩ። ንህዝቢ ኤርትራ ንደልዮ ፍትሒ። ኣነ ንምንታይ ዝዛረብ ዘለኹ? ብዕድመ ከይደ እየ። ነቲ መንእሰይ ተስፋ ክህቦ። እዚ መንእሰይ ስድርኡ ዘይፀገበ፣ ብንእሽትኡ ዝወፀ፣ ኣብ ሜዳ ዝወፀ፣ ድሕሪ ናፅነት ካን በዚ ናይ ሚሊታሪ ዝምህርዎም ዘሎ ሰዋ ዕድሚኦም ዘሕለፉ 15፣ 20 ዓመት ሚሊተሪ ሰርቪስ ኣብ ዓለም ኣይተራእየን። ምስ መን እዮም ክዋግኡ? ምስ ሩስያ ወላ ምስ ቺና? ህዝቢ ዕድሚኦም ብዙሓት መንእሰያን ዝፈልጦም ደቂ ሓፍተት ዕድሚኦም ኣብ ወተሃደር ኣሕሊፎሞ። መዓስ ክነብሩ እዮም? ብዙሓት ቤት ቆልዑት ከይፀገቡ ስድሮ ቤቶም ብኡ ገይሮም ከዓን ሕማቕ ግዜ ኮይኑ ንሱዳን ከይዶም ኣብ ሱዳን ብዙሓት ኤርትራውያን ብሕማቕ ነብሩ ኣለዉ። ኣብ ሲና ኩዲቶም ዝሸጥዎም ኣለዉ። ኣብ ባሕሪ ዝሞቱ ንሪኦ ኣለና። ኣብ ዓዲ ጥልያን 368 ዝሞቱ ኤርትራውያን። እዚኣ ስደት ንኸፍለላ ኢና ዘለና። ንሕና ንብል ዘለና ከም ሽማግለ ዓዲ ኣስመራ እቲ ህዝቢ ክምለስ፣ እዞም መንእሰይ ተስፋ ኣለዎም። ጽባሕ ኤርትራ ናጽነት ክኸውን፣ ፍትሒ ዘሎ፣ ቅዋም ዘሎ፣ ቅዋም ዘለዎ መሰል ኣለዎ ማለት እዩ። ብሕጊ ዝኸይድ ሃገር ማለት እዩ። ከምዚ ኣውሮፓ ዝኸድዎ ንምንታይ ንዓና? ኣነ ምስ ነፍሰይ ዝዛረብ ኣብ ዓለም ኣይተራእየን። ገነት ሓፍተይ፣ ኣብ መራሒ ናይ ጀርመን ትበኪ ነይራ፣ 500 ጀርመን ይሞቱ ኣለዉ። ኣብ ዓጥልያን 1000 በፂሕና ብቪሩስ ዝሞቱ ትበኪ ነይራ። ኣብ ኢትዮጵያ ኣብ ኣሕመድ ፕሬሚ ኖብል ዝወሰደ ውግእ ገይሩ። ኢሳያስ ኣፈወርቂ ውግእ ገይሩ። ድኻ ዓዲ ኣስመራ ሃፍታም ነበረት። ሃፍታም ብትምህርቲ፣ ብሙዚቃ፣ ብቲያትር፣ ብኩሉ፣ ብቱሪዝሞ፣ ብዙሕ ቋንቋታት ዝዛረብ ነበረ። ኣስመራ ሓንቲ ሕብሪ በፂሓ ኣብ ድኽነትን ኣብ ስደትን በፂሕና። ዳሕራይ ከዓ እዚኦም መራሕቲ ናትና ውግእ ገይሮም። ንሕና ንምናያ ነበርና ተማሃሮ ከለና ማሕበር ተማሃሮ ኤርትራውያን ኣብ ካይሮ፣ ዳሕራይ ኣብ ዓዲ ጥልያን ትምኒትና እናተወልዳ ኤርትራ ንኤርትራውያን ክትኸውን፣ ኤርትራ ጂኔቭራ ክትኸውን ናይ ኣፍሪቃ፣ ኤርትራ ሰብ ብሰላም ክነብር፣ ሰላም ክንነብር ምስ ህዝቢ ኢትዮጵያ፣ ምስ ኣሕዋትና ትግራይ ብሰላም ክንነብር፣ ምስ የመን። እዚ ሰብኣይ መፂኡ ምስ ኩሉ ተባኢሱ፣ ምስ የመን ኣባኢሱና፣ ምስ ሱዳን ተባኢሱ፣ ምስ ትግራይ ተባኢሱ፣ ምስ ኩሉ። ግርማይ ወዲ ፊሊፖ እዚኣ ናይ ኤርትራ ባንዴራ ብለን፣ ባንዴራ ናይ ነግራማት ትብላ ነይሩ። ናይ ብተወደድ፣ ጀነራል ብተወደድ ኣውፅኦሞ ኣብዚ ዝንትውለይ ነይሮም ኣብ ጂኔቭራ ስእሊ። ዳሕራይ ሓደ መፂኡ ማልያታት ክሸይጥ ኢሉ ሓደ ዓቢ ሰብኣይ መፂኡ። እንታይ ክሸጦ ገዝኦ? እዚኣ ናይ ብተወደድ እንታይ ኢሉ? ንምንታይ እቲኣ ባንዴራ ኣልግስዋ ኢሎም። እቲኣ ባንዴራ ናይ ሻዕብያ ናይ ግደፍ እሳ እያ ኣሲራቶ፣ ኣነ ኣሰርኩን። ኣልግሳሳ ኣነ 100 ክገዛልካ። ኣሎራ በዚ ዝኣክል ህዝቢ ኤርትራ እስር ቤት ኮይኑ ሃገርና ኣሽሓት ተኣሲሩ ብዘይ እንታይ 3 4 ዓመት ኣስርኳ ጠሚርትካ ሓደ ኣስረካ። እዚ ናይ ስልጡን ሃገር ኣይኮነን። ንድሕሪት ኢና ተመሊስና። ኤርትራ ከም ሽንቲ ገመል ብልዎ ናይ ሰውራ የመን ከምና ንድሕሪት ተመሊስና። ሽንቲ ገመል ንድሕሪት ይኸይድ፣ ንሕና ከዓ ንድሕሪት ከይድና። ጽብቕቲ ሃገር ነበረት ኣሪጋ፣ ደቅና ተሰዲዶም ኣብ ባሕሪ ኣትዮም፣ ኣብ ሊብያ ኣሕዋትና ተደርብየን። ድሕሪ ኣብ ኣውሮፓ እንታይ ኣለና? ተሰዲድና ኢና ንነብር ዘለና። ቁርብተይ ንፋስ ምስ ረኸቡ ከዓ ክፃረፉ ጀምሩ። ስኻ ዓድኻ፣ ስኻ እንታይ ዝድሊ ኣይኮነን። እዚኦም ዝዛረቡ ዘለዉ ከዓን እቲኣ ሲስተም ዝሰዶም እዩ፣ ዝኸፍለሎም እዩ። ብቴሌቪዝዮን ብንታይ ንምንታይ እቲ ህዝብና ክመቕልዎ እዮም ዝብሉ፣ ፋሕፋሕ ክብልዎ። ንምንታይ ሃገርና ከይንምለስ? ማነ ተስፋ ሃቦም እዞም ደቅና መንእሰይ ክንምለስ ኢና። ኣስመራ ከምዚ ንሓስባ ነበርና ተምሃሮ ጂኔቭራ ክትኸውን እያ። ኣስመራ ከም ቀደማ ብኩላ ዓለትን ምንታይን ሃፍቲ እዩ ማለት እዩ። እንታይ ኣብሉካ ጥልያን ላ ዲቨርሲታ ኡና ሪኬሳ። ናይ ኣስመራ ሃፍቲ ናይ ኣስመራ ብዙሕ ዓለት ነርና። ከም ለንደን፣ ከም ኒውዮርክ፣ ከም ብሰላም ነብር ነርና ኣብ ኣስመራ። ኣነ ተስፋይ እቲ መንእሰይ ዝብሎ መዓልቲ ክመፅእ እዩ። ኢሳያስ ዝነብር ኣይኮነን፣ መዋታይ እዩ። ከምዚ ኣነ ክመውት እየ፣ ኩሉ ንመውት ኢና። ላኪን ንሕና ንሓስብ ዘለና ንዝመፅእ ነቲ መንእሰይ ተስፋ ንህቦም። በዚ እቲ ካልእ ሕቶ ተለኪ። ፅቡቅ ገልፀልና ፀናሕካ። ኩሉ ሰብ ናይ ግዜ 60ታት 70ታት ከመይ ፍቅሪ ከም ዝነበረ፣ ከመይ ተወሃሂድካ ይስራሕ ከም ዝነበረ፣ ኣስመራ ከዓኒ ተምሳል ናይ ኩሉ ኤርትራ ከም ዝነበረት፣ ምስክር ናይ ስኒት ከም ዝነበረት እዩ ክገልፀልና ፀኒሑ ኣቶ ከማል። ዶክተር ኢብራሂም እስከ ምስቲ ዝሓለፈ ነጊሩና ኣሎ። ኣብዚ ግዜ እዚ ዘሎ ብኸመይ ተተሓሕዘልና? ኦኬ። ኣነ ክልተ ነገር ክዛረብ ፈለማ። ከምዚ ዝበልኩኹም ናይ ግዜ ናይ በዓል ዶክተር ኣይርከብኩሉን። ግን ኣብቲኣ ሾቕ ስለ ዝዓበኹ ግን ብምሉእ ሰሚዐ እዮም። ዳርጋ ብምሉእ ርእየ እየ ክብል ይኽእል። ከምዛ ምስኦም ዝነበርኩ እየ ዝሰምዖም ነይረ። ሕጂ ክልተ ነገር ክብል። ሓደ፣ ነስመራ ነፍቅራ ዘለና ኣኽቢራ ስለ ዝሓዘትና እያ ደኣ እምበር ኣስመራ ንሕና ኣይኮናን ሰሪሕናያ። ላ ዶክተር ይሰርሓ፣ ላ ኣቦይ ኣይሰርሓ፣ ላ ገለ ሰርሓ። ጥልያን ጥልያን ሰሪሖማ። ጥልያን ይሰሪሕዋ። ስለዚ ነስመራ ነፍቅራ ዘለና ጥልያን ዝሰርሖ ፓላሶ ኣይኮነን። ነስመራ ነፍቅራ ዘለና ወላ ንሕና እውን ኣርኪብናላ፣ ወላ ኣቦና ከዕልለሉ ዝሰማዕና፣ ወላ ኣያታትና ከዕልልሉ ዝሰማዕና ከም በዓል ዶክተር ከማል፣ እቲ ኣብኡ ዝነበረ ምክብባርን ፍቅርን ስኒትን ኢና ነፍቅሮ ዘለና እምበር ናትና ኣይኮነን። ማለት እታ ገዛ እንድሕር ደኣ እታ ዓዲ ንሕና ኣይኮንና ሰሪሕና ወይ ኣቦታትና ኣይኮኑን ሰሪሖማ። ኦኬ፣ ሰራሕተኛ ናይ ጥልያን ኮይኖም ወሚኔዋሎ ኮይኖም ገለ ኮይኖም ገይሮም ሰሪሖም ክኾኑ ይኽእሉ እዮም። ግን እቲኣ ንድፊ ስእሊ ናይ ጥልያን እያ። ሓንቲ እሳ እያ። ካልኣይቲ፣ ኣስመራ ክንብል ከለና ዋላ ንሕና ኣይነርክበላ ኣቦና ኣባሓጎና ኣስመራ ክልተ ኣስመራ እያ ነይራ ብልዋ። ኢንዲጂኒዮ ይብልዋ፣ እቶም ደቀባት ማለቶም እዩ። ኣብ ሓደ ቦታ ይቕመጡ፣ እቶም ጥልያን ኣብ ሓደ ቦታ ይቕመጡ። ኣብዚኣ ዶክተር ክሕግዘኒ እዩ። ጥልያን ኢንዲጂኒዮ ክብለና ከሎ ንዓና ደቀባት እዩ ዝብለና ዘሎ። ምናልባት ትሕጎስ ትኸውን ወደባት ምስ በለካ። ወደባት ማለት ሓንቲ ነበረታ። ኣብ ኣኽርያ፣ ኣብ ኣባሻውል፣ ኣብ ገዛ ብርሃኑ፣ ኣብ ሹቕ ተሸኮዐ ማለት እያ። ግን ኢንዲጂኒዮ ምስ በሉና መሳኪን ኣቦታትና ወደባት እዩ ኮይልና ኢሉ ምናልባት ይሕጎሱ ይኾኑ። እዚ ኣይንፈልጦን ኢና ማለት ኣይኮነን። ኣቦታትና ኣይፈልጥዎን እዮም ነይሮም ማለት ኣይኮነን። ኮምሽታቶ ምእታው ከም ዘይነበረ፣ ጥልያን ምእታው ከልኦም ከም ዝነበረ፣ እሱ ጠፊእዎም ረሲዖሞ ኣይኮኑን። ይፈልጡ እዮም። ጥልያን ነቦታትና ሓፃብ ፈረስ ናይ ጥልያን ምዃን ከም ዓብዪ ስራሕ ተወሲዱ፣ ካቫሌር ይባል ነይሩ ዶክተር? ካቫሌር። ካቫሌር ስልጣን ተባሂላ ናይ ጥልያን ፈረስ ክሓፅብ ወይ ናይ ጥልያን ፈረስ ክጎትት ኣቦይ ካቫሌር እከለ ኢልካ ዝረብ ነይሩ እዩ። እሱ ይኮነን ተረሲዑ። ጥልያን ከመይ ገይሩ ይሕዞ ነይሩ ነቲ ኤርትራዊ እሱ ይኮነን ተረሲዑ። ግን ጥልያን ንሰብ ኣብ ኣስመራን ኣብ ካልእን ክሰርሕ ፈቒዱሉ። እቲ ድኻ ድማ ሰሪሑ ይሓልፈሉ ነይሩ። እቲ ድኻ ድማ ምስቲ ሃብታም ተሳንዩ ይነብር ነይሩ። ስለዚ ኣብ ኣስመራ ዝነበረ ስኒት ዳኢና ጽቡቕ ኢልና ንዕልለሉ ዘለና እምበር ጥልያን ከም ዝሰራሓ፣ ጥልያን ይረግጸና ከም ዝነበረ ገለመለ እዚ ኩሉ ሰብ እዩ ዝፈልጦ። ኣነ ሓንቲ ምሳሌ ክነግረኩም፣ ዶክተር ሕግዘኒ ክእል እዩ፣ ኣነ ዘርከብኩላ። ኣብ ኣስመራ ባር ኣልባ ትበሃል ኣሎ። ኦኬ? ናይ ባር ኣልባ ዋና ሲኞራ ኣልባ ትበሃል። ሲኞራ ኣልባ ሓምስ ስማዕ ነይሩ። ከምኡ ሓሊፋቶ ከይተዛረበት፣ መስኪናይ ኣብኣ ሻሂ ሰቲኻ ክትከፍል ምስ ከድካ ሓንደልደልደልደል ትብለካ ብጥልያን እናተዛረበት። ኳንቶ ፋልቾ ገለበለ እናበለት። መስኪናይ እቲ ሰብ ወላ ሓንቲ ይፈልጥ ደርገፍገፍገፍ እናበለ ይዛረብ ምስኣ እታ ዋጋ ኣሽሙ ክኸፍል ማለት እዩ። ከምዚ ነዊሕ ዓመት ነይሩ እዩ። እቲ ጥልያን ንኤርትራዊ ዝርእይዎ ዝነበሩ። ኣነ ዘርከብኩሉ ኣብ ግዜ ደርጊ ግን ሓደ ኤርትራዊ ከምኣ ትስምዖ። ኣብታ ኣልባ፣ ኣብታ ካሴሪ ከይዱ ትግርኛ ተዘይተዛሪብኪ ኣይበክን እየ እዛ ሰልዲ ኢልዋ። እዛ ትሰተየላ ካፑቺኖ ድያ ገለ። ኩሉ ሰብ ኣድኒቕዎ። ኣውፂኣታ ክንደይ ኢላ፣ ክንደይ ኢልዋ። I don't know ኢላቶ ትኸውን በቲ ናይ ሽዑ፣ 2 dollari ወላ 1 dollari ኢላቶ ትኸውን። ኣይሰምዕን እየ ክሳደይ ቆረፂ ኢሉ። ቅርሺ እያ፣ 2 ቅርሺ እያ ክሳብ ትብል ኣይከፍላን እየ። ሎምሲ ይብሉኻ፣ ይሂ ኣስመራ ማለት ናይ ጥልያን ሕጻብ ዶ፣ ናይ ጥልያን ገለ ዶ፣ ገለ መለ ዶ፣ ኣስመራ ኣይኮነን ኣምጺእዎም። ጥልያን ከምተን ካልኦት ሃገራት ወሪሩ ዝመጸ እዩ። እዚ ኣይኮነን ነስመራ ደፍቅረና እየ ክብል ደልየ። ኣስመራ ዘፍቅሮ ነበረ ሰብ፣ ሰብ ኣብ ቦትኡ ነታ ድኽነት እውን የፍቅራ ነይሩ ባሻው። ነታ ድኽነት እውን የፍቅራ ነይሩ ኣስመራ። ነታ ድኽነት እውን የፍቅራ ነይሩ ዕዳጋ ዓርቢ። ነታ ድኽነት እውን የፍቅራ ነይሩ ኣብ ገዛ ብርሃኑ ኮይኑ። ስለዚ ኣስመራ ዝሃበቶ ፍቕሪ ደኣ እምበር፣ እቲ ኣብ ኣስመራ ዝነበረ መግዛእቲ ስለ ተረስዐ ኣይኮነን። ወላ ሃይለ ስላሴ ምስ ተረከባ እውን ብዙሕ እቲ ናይ ጥልያን ሽሙ ኣየጥፍኦን። እቲ መርገጽቲ እውን ከምኡ ነይሩ እዩ። ሃይለ ስላሴ እውን ሰውራ ጀሚሩ ንክንደይ ሰብ ይቐትል ይሓርድ ነይሩ እዩ። ስቲል ግን ኣብ ግዜ ሃይለ ስላሴ ዝነበሩ ኤርትራውያን ግን ኣስመራ ጽብቕቲ ኢሎም ክዛረቡ ትሰምዕ ኢኻ። ሕጂ እንታይ ክብል ደልየ፣ እቲ ዝነበረ ስኒትን እቲ ዝነበረ ብዙሕነትን እቲ ዋንነት ናይ ኩሉ ሰብ ምዃና ደኣ እምበር፣ ኣስመራ በቶም ጥልያን ድዮም ደይ ጥልያን ድዮም ገዛእቲ ድዮም ኣምሓራ ድዮም እቲ ዝነበረ ጸቕጥስ እሱ ይኮናን ረሲዕናዮ ክብል ኢለ እየ ነዞም ሓደሽቲ ጀነሬሽን እዚኦም መናእሰያት ምእንቲ ንክርድኦም። ወላ ኣነ ኣስመራ ወዲ 19 ዓመት ከለኹ እየ ወፂአ ከም ምውፃእ። 12 ክፍሊ ስለ ዝወዳእኩ ዓመት ዓመት ይመላለስ ስለ ዝነበርኩ እየ ትብል ዘላ። ኣነ ሕጂ ብምሳሌ ገይረ ክነግረኩም፣ ምናልባት ዶክተር ክዝክር ይኽእል እዩ። ኣብ ድኳንና ኢለኩም ብዙሓት ሰባት ይመፁ ነይሮም። ኣብ ድኳንና ክልተ ሰባት ይፈልጥ ኣነ፣ እቲ ሓደ ናይ ኣንድነት፣ ሓደ ናይ ራቢጣ ኣባላት ዝነበሩ ኩሉ መዓልቲ መፁ። ዳርጋ መዓልቲ መዓልቲ ድኳንና መፁ። ኣብኣ ሻሂ ሰትዮም ምስቶም ናቶም መዛኖም ሰዓት 3 ድዩ ሰዓት 4 ድማ ተታሒዞም ከዱ። ክልቲኦም ደቂ ገዛ፣ ደቂ ሓድሽ ዓዲ እዮም። ወላ ሓድሽ ዓድን ገዛ ብርሃኑን። ሽም ኣቦኦም ኣይነግረኩምን እየ፣ ግን ሽሞም ክነግረኩም ምእንቲ ሰብ ክትርድኦ። እቶም ሓደ ኣያ በሽር ንብሎም ነይርና፣ እቶም ሓደ ከዓ ኣያ ዓብደላ ብሎም ነይሮም። ኣቦይ ዓብደላ ኣንድነት እዮም ነይሮም። ኣቦይ በሽር ታሽሙ እዮም ነይሮም። ምናልባት ገሊኡ ታሽም ይዝክራ ኸውን፣ ግን ሽም ኣቦይ ኣይነግርን እየ፣ ግን ኣነ ዘርከብኩላ እያ ማለት እዩ። ኣቦይ በሽር ራቢጣ እዮም ነይሮም። ወይ ኣብቲ ናይ ኤርትራ ኤርትራውያን እዮም ነይሮም። ኣቦይ ዓብደላ ድማ ኣንድነት እዮም ነይሮም። ብሓንሳብ ይመፁ ምሽ ኣብታ ድኳን ኮፍ ምስ በሉ መጀመርያ ዘልዕልዋ ዓብደላ እኮ ከምዝን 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 ጌርካ ኢኻ እዮም ዝብሎ ኣቦይ በሽረ። ኣቦይ ዓብደላ ክረድኦ ፍትን፣ ኖ ኖ በሽረ የተረዳእካን እኮ ከምዚ፣ ኖ ከምኡ ትበል እንታይ ከተረዳእኒ፣ ኣይ ከምዚ እንድዮም ገይሮምኻ እስኻ ኢሉ የዘክረ ይብሎ። ሓንቲ መዓልቲ ንግሆ ብሓንሳብ ኢና ብሓንሳብ እዮም ዝሰግዱ። እዚ ንግሆ ናይ ወጋሕታ ናይ ሰዓት 4 ንሕና ኣሱብሒ ንብላ ወይ ከዓ ፈጅሪ ንብላ ብሓንሳብ እዮም ዝሰግዱ። ሓንቲ መዓልቲ እዞም ኣቦይ ዓብደላ ንግሆ ኣይሰገዱን። ንምንታይ ኣይሰገዱን? ሃይለ ስላሴ ነስመራ መፅእ ስለ ዝነበረ፣ በቲ ሕጂ እዮም ዝዕልሉና ማለት እዩ። ንሃይለ ስላሴ ክቕበሉ ክኸዱ እዮም። ሕጂ ብታ መስጊድ እንድሕር ደኣ ከይዶም ኣቦይ በሽረ ክሓትዎም እዮም። ናበይ ኢኻ ክትከይድ? በርክብ ሓንሳብ እዮም ሹቕ ዝወርዱ። ንሃይለ ስላሴ ይቕበሎ ኢሉ ኸዓ፣ ንሃይለ ስላሴ ክቕበሎ ይኸይድ ኣለኹ ኢሉ ነቦይ በሽር ክነግሮም ኣይክእልን እዩ። በርካ ኣቦይ በሽር ሃገራዊ እዮም። ስለዚ ኣቦይ ዓብደላ ፈሪሖም ካብ ኣቦይ በሽር ኣይሰገዱን ንግሆ። ተሲኦም ሰዓት 6 ሰዓት 7 ካብታ ገዝኦም ከይዶም። ሕጂ እንታይ ኢሎም የዕልሉና ኣቦይ በሽረ፣ እዚ ትሪኦ ዘለኻ ዓብደላ ንግሆ ምሳና ዝሰግድ ነበረ፣ ናይ ሃይለ ስላሴ እግሪ ክስዕብ ንግሆ ተሓተትኩሉ ሰበይቱ ንግሆ ኣንጊሆም እዮም ወፂኦም ኢላትኒ። ለካ እዚ ሕማቕ ንሃይለ ስላሴ ክትቅበል እንዲኻ ከይድካ ሙሉእ መዓልቲ ከምዚ ዝበሃሉ። ግን ናይ ኣጋ ምሸት ብሓንሳብ እዮም ንጣሽሙ ዝምለሱ ንገዛውቶም። ንግሆ ድማ ሕጂ እንታይ ክብል ደልየሲ ናይ ሓሳብ ፍልልይ እንከለዎም ፖለቲካን ማሕበራዊ ዕርክነትን ይፈልይዎ ነይሮም እዮም እየ ክብል ደልየ። ኣብዚ ናትና ጀነሬሽን ካብ ሰውራ ደምፃናየ እየ ዝብል። ምክንያቱ ሰውራ እንታይ ድዩ ዝምህረካ? ወይ ምሳይ ኢኻ ወይ ምሳይ ኣይኮንካን። ወይ ፈታውየይ ኢኻ ወይ ፀላእየይ ኢኻ እዩ። ኣብኣ ግን እቶም ሽዑ ዝነበሩ በዓል ዶክተር ደርከበሎም ምናልባት ቁሩብ ናይ ዲሞክራሲያ ስለ ዝነበረቶም ትኾን ኣብታ ናይ መጀመርያ 10 ዓመት ናይ ፌደሬሽን ገለመለ እሳ ሓጊዛቶም ክትከውን ትኽእል እያ። ዝተፈላለየ ሕብሪ ዘለዎ ሰብ ምስሎም ስለዚ ኣቦይ በሽርን ኣቦይ ዓብደላን ሙሉእ መዓልቲ ክፃረፉ እናወዓሉ እታ ድኳንና ብሓንሳብ እዮም ዝምለሱ፣ ንገዝኦም ብሓንሳብ እዮም ዝኸዱ ነይሮም። እዚ ምፅውዋር እዚ ብጣዕሚ ኣገዳሲ እዩ ክብል ደልየ። ኣብዚኣ ንእሽተይ ዕድል እንድሕር ደኣ ሂብክኒ ምናልባት ዋላ ድሓን ዳሕራይ ክዛረበላ ንዶክተር ምሳሌታት ክህብ እንተ ደኣ ደልዩ ንዑ ዕድል ሃብዮ ፀኒሐ። ግን ማሕበራዊ ርክባትን ፖለቲካዊ ርክባትን እንታይ ፍልልይ ከም ዘለዎ ክገልፅ ክፍትን እየ። ግን ዶክተር ሃብዮ ምናልባት ምሳሌታት እንተ ኣለዎ ከምዛ ናይ ኣቦይ በሽርን ናይ ኣቦይ ዓብደላን ኣነ በዚ ናይ ዝሰማዕክዎም ማለት እዩ ኣየርከብኩሎምን ኣብቲ ግዜ እቲ ግን ኣብታ ድኳንና ዘዕልልዋ ነበሩ። ከምዚኣ ትገብር ነርካ እስኻ፣ እስኻ እባ ከምዚኣ ትገብር ነርካ ክበሃሃሉ ዝውዕልዋ ነበሩ እዩ። ግን ክበኣሱ ክዋቕዑ ግን ርእዮም ኣይፈልጥን እየ ክብል ደልየ። እዚ ሲ ትምህርቲ እዩ ነዞም መናእሰያትና እንተሎ ንዓና ማለት እዩ። ወላ ንሕና ምፅራፍ ስቲ ገዲፍናዮ ክንከውን ኢልና። ስለዚ ወላ ንዓና እውን ሲ ትምህርቲ እዩ። ማሕበራዊ ርክባትን ፖለቲካዊ ርክባትን ሲ ፍልልይ ኣለዎ እየ ክብል ደልየ። እንድሕር ዶክተር ዕድል ሂብክዮ ድሕሪ ተመሊሰ እዚኣ ከብርሃ እየ ንቁሩብ። ምናልባት ድሕሪ ዕረፍቲ እውን ክትከውን ትኽእል ተራ ዕድል ሂብክኒ። ታንክ ዩ ዶክተር። ናባኻ እያ ምናልባት ምሳሌታት ተደኣ ኣለካ። ሓንሳብ ኣዕሊልካኒ ነርካ ትማሊ ዲኻ ብቅድሚ ትማሊ ኣብ ዓዲ ጥልያን ሲ ሓንቲ ሰበይቲ ሓቲታትኒ፣ ኣብዚ ዓዲ ጥልያን ኢኻ ነርካ፣ ንምንታይ ኢኻ ብዛዕባ ፖለቲካ ትዛረብ ኢላትኒ ሲ መሊሰላ ነይረ ኢልካ እሞ ምስኣ ሓዊስካ ከም ምሳሌ ምኾን ድሕር ዳ ነጊርካና ፅቡቅ። ኩሉ ሻዕ ትብለኒ ሓንቲ ሓፍትና እያ፣ እንታይ ኢኻ ኩሉ ሻዕ ብናይ እንታይ ትዛረብ? ቅድም ኣይግድሳን ነይሩ፣ ሕጂ ሰብ ኣብ ቤተሰቡ ምስ ተወቅዐ፣ ንሳ ሕጂ ሓዋ ተኣሲሩ 4-5 ዓመት፣ ህዝቢ ኣስመራ ኩሉ እዩ ተኣሲሩ ዘሎ። እስር ቤት ናይ ኣስመራ ኢሳያስ ከም ድላይ እዩ ዝኣስሮም፣ ዝርስዕዎም ኣሎ 20 ዓመት፣ 15 ዓመት። እዚኣ ሕጂ ታሕት ትብለኒ፣ ዶክተር ትብለኒ፣ ንምንታይ ኩሉ ሻዕ ብኣስመራ ትዛረብ፣ ብኤርትራ ትዛረብ ኢለኒ። እዚ ኤርትራ ኢለ ኣስመራ ኣደይ እያ ኢለ፣ ኣደይ ኢለ። ንደኻ ኩሉ ሻዕ ክትፈትዋ፣ ንደኻ ተሓመመት ትሕክማ፣ ንደኻ ተጸለየት ክትሕግዛ ግባእ፣ ተደኸየት ትሕግዛ ግባእካ። ኣደይ እያ ኢለ። ኣደይ ሓንካስ ተኾነት፣ ኣደይ ሓጻር ተኾነት ወላዲተይ እያ፣ ክቕይር ኣይክእልን እየ። ንዓይ ኣስመራ ኤርትራ ዕድለይ ሂብኒ ንሳ እያ፣ ኣደይ ማለት እያ። በዛ ግን ንዘለኣለም ስጋዕ ዝመውት ኣነ ኣስመራ ኤርትራ እየ ዝፈቱ። ሕጂ ቀይራ ኣይኮንኩን። ንዓይ ዓዲ ጥልያን ንዓይ መሰለይ ሂቦምኒ፣ 50 ዓመት ተቐሚጠ፣ ሕክምና ገይረ፣ ብኢኮኖሚክ ፅቡቕ፣ ወላ ኣሕዋትና ኣብ ኣሜሪካ ዘለዉ፣ ኣብ ዓዲ እንግሊዝ ዘለዉ ፅቡቕ ዝነብሩ ኣለዉ። ላኪን ኩሉ ሻዕ ትጎድለካ እያ እቲኣ ፍቕሪ ናይ ኣስመራ፣ ፍቕሪ ሃገር፣ ፍቕሪ ኣደ ወላዲት። ወላዲት ሓፃር እያ ወላ ነዋሕ ኢልካ እቲኣ ኣይደልያን ኣይትብላን ኢኻ። ገነት ወላዲት ወላዲት እያ ኩሉ ሻዕ። በዚ ዝኣክል ንሃገሩ ዘይፈቱ የለን። ኣጋጣሚ ዶክተር ኢብራሂም ቀዲሙኒ እምበር ንሳ እየ ክሓትት ዝደሊ ነይረ ኣነ ከዓ ማለት እዩ። ቅድሚ ዕረፍቲ ምኻድና፣ ምክንያቱ ሲ 52 ዓመት ገይረ ኢልካና ወፃኢ፣ እዞም ብሕጂ ዝስደዱ መንእሰያት ከዓ ዋላ 10 ዓመት ገይረ በሎም፣ ዋላ 20 ዓመት ገይረ በሎም ኣብዚ ወፃኢ ሲ ከምዚ ጠቕላላ ነዛ ዓድኻ ትርስዕ፣ ቋንቋኻ ትርስዕ፣ ባህልኻ ትርስዕ እዩ ዝመስሎም እሞኒ 52 ዓመት ጌርካ ገና ብዛዕባ ኤርትራ ትሓስብ ምህላውካ፣ ንሳቶም እውን ከምኡ ክኾኑ ምዃኖም መረድኢ እዩ። እሞኒ ነበርካ ኔርካ ልክዕ ከምታ ኣዴኻ ዘይትርስዓ ፅቡቕቲ መብርሂ ኢኻ ሂብካላ። ኣዴኻ ሓፃር ትኹን ፀላም ትኹን ነዋሕ ትኹን ዋላ ዝኸፍአት ትኹን ዋላ ዝፀበቐት ትኹን ኣዴኻ ኣይትርስዓን ኢኻ መዋእልካ። ኣዴኻ ክትፈትሓ ኣይትኽእልን ኢኻ። ክትፈትሓ ኣይትኽእልን ኢኻ። ኣይትኽእልን ኢኻ። ነታ ዓድኻ ነታ ሃገርካን ከዓ ከምኣ እያ መዋእላ ማለት እዩ። ስለዚ እዚ ኩልና ዘቃልሰና ዘሎ ብደገ ዘለና እውን ኣብኡ ሃሊና ናብራ ከፊኡና ጠሚና ፀሚእና ዘይኮነ ግን እታ ዓድና ከም ዓድና እታ ሃገርና ከም ሃገርና ክትህሉ ስለ ዘለዋ ርስትና ስለ ዝኾነት እዩ ማለት እዩ። እሞኒ ክብረት ይሃብካ። 52 ዓመት ጌርካ እቲኣ ፍቕሪ ሃገር ኣላ ኩሉ ሻዕ። ኣላ ኩሉ ሻዕ። እቶም ንኣሽቱ ከዓኒ ከምኡ ኢኹም ፍሉጥ እዩ። ገና እውን ዓድና ዘለኹም ዋላ ዓመታት እንተገበርካ ኣብዚ ከዓ መዋእልካ ሃገርካ ሃገርካ እያ እሞ ገና ክንቃለሰላ ኢና። ካብ ሕጂ ከዓ ክንቃለሰላ ኣለና። ሃገርና ከነውሕስ ማለት እዩ። ኣይ ቲንክ ንዕረፍቲ ክንወፅእ ኢና ንክልተ ደቃይቕ ሕጂ። ንድሕሪ ዕረፍቲ ናብታ ዶክተር ኢብራሂም ዝበላ ክንምለስ ኢና። ዶክተር ሓደ ገነት፣ ሓደ ተኽለ ሰመረ ዝበሃል ኣይደኖ ጥልያን ኣይፈልጥን እየ፣ ብጥልያን ይመስለኒ ጽሒፉ ዘሎ። ሕተትለይ ኢልክሎ መስከረ ኣያ ምናልባት ድሕሪ ዕረፍቲ ክንገብራ መስለኒ ንሳ ክሪኣ እየ። ገለረይትወ ውቅብቲ ከተማ ከመይ ኢሉ ይርሳዕ ዕላልቶም ዓራሕማ። ደቂ ኣስመረይትወ ምጭውቲ ከተማ ከመይ ኢሉ ይርሳዕ ህይወቶም ዓራሕማ። ኣስመራ ኣስመራ እዋይ ኣስመራ። ዋይ ኣስመራ። ይዝክረኩም እየ፣ ትዝክሩ ደቀሜ፣ ትናፍቁ ደቀማይ፣ ደቂ ዓዲ ስየ፣ ዕባይ ማይ ተመናይ፣ ይቕር ናፊቐኩም፣ ምስ ተፈለኹም ካባይ፣ ለውሃትኩም ዘኪረ፣ ፍቕሪ ምስ ሕውነት፣ ዋይ ሞተ ዓቢተይ፣ ናፊቐ ብእውነት፣ ለውሃትኩም ዘኪረ፣ ፍቕሪ ምስ ሕውነት፣ ዋይ ሞተ ዓቢተይ፣ ናፊቐ ብእውነት። እዋይ ዝንስነት ከመይ እዩ ዘይርሳዕ? ከም ፍቕሪ ናይ ኣደ ዝዝከር እናሻዕ። ናፊቐኩም ሎሚ ብሓቂ ተደኒሰ፣ ዘዘኪረ ነብዕ ድሕሪት ተመሊሰ። ቅጅል እናበለኒ እቲ ንውዕ ለሉ፣ ሻውል ሓድሽ ዓዲ ኣብ ዓይነይ ተሳኢሉ። ቅጅል እናበለኒ እቲ ንውዕ ለሉ፣ ሻውል ሓድሽ ዓዲ ኣብ ዓይነይ ተሳኢሉ። ኣስመራ፣ ኣስመራ፣ እዋይ ኣስመራ። ኣስመራ ዝያዳ፣ ኣስመራ፣ ኣስመራ፣ እዋይ ኣስመራ። ይዝክረኩም እየ፣ ትዝክሩ ደቀማይ፣ ይናፍቐኩም እየ፣ ትናፍቁ ደቀማይ፣ ደቂ ዓዲ ስየ፣ ዕባይ ማይ ተመናይ፣ ይቕር ናፊቐኩም፣ ምስ ተፈለኹም ካባይ፣ ለውሃትኩም ዘኪረ፣ ፍቕሪ ምስ ሕውነት፣ ዋይ ሞተ ዓቢተይ፣ ናፊቐ ብእውነት፣ ለውሃትኩም ዘኪረ፣ ፍቕሪ ምስ ሕውነት፣ ዋይ ሞተ ዓቢተይ፣ ናፊቐ ብእውነት። ኮርሳን እንዳ ማርያም ክሳብ ኣላዕሎ፣ ኣብ ጥራዕ ደብድነ ክንቅጽል ችቸረ፣ ከመይ ኢሉ ይርሳዕ ህይወት ናይ ቸንትሮ፣ ስኔማታት ኣምሲነ ቢካዲሊ ሕድረ፣ ኣብ ዘላ ዘክሮ ኣዝማሪኖ፣ ኣብ ዘለኻሊኻ ዘክሮ ኣዝማሪኖ። ሻላላላላ ላላላ፣ ሻላላላላ ላላላ፣ ላላላ ላላላ፣ ላላላ ላላላ። ዊስ ትዊስታገ ኣዝማሪኖ፣ ዊስ ትዊስታገ ኣዝማሪኖ። የቐንየልና። ዋው፣ ዋው፣ ሰላም ኣስመራ መሊሱና። ናፍቖት ኣብ ደምና ኣሎ፣ ኣብ ደምና። ንዶክተር እውን ኣመርቂንዎ። ኣነ ከዓ ናብ ማጋልያኖ እየ ከይደ ጸኒሐ። ዳርጋ ዝበዝሕ ዝተቐመጥኩዎ እንታ ኣስመራ ማጋልያኖ። ጋና እየን፣ ደቂ ማጋልያኖ፣ ሰላም ንኩልኩም ኣብ ዘለኹሞ። ዝያዳ፣ ሕቶ መጽያህኒ ዘላ ሓንቲ ንዶክተር ከማል ብጥልያን እያ ተጻሒፋ መስለኒ፣ እንተንቢበያ ክፍትና እየ። ተዘይኮነ ዶክተር ኢብራሂም፣ ጥልያን ሓንቲ ይብለይን ጥልያን ገነት ሓፍተይ፣ ሸኽስያ ጥራሕ እያ። ተዓራሪ ሓን ዶክተር በዓሉ ካብ ተኽለ ሰመረ እያ መጽያትና ዘላ፣ ሲስተር ገነት ብኣኽብሮት ክትሓትለይ፣ ሴሉሊ ዶተረ ሃፓጋቶ፣ ኳሊቺኖ ዲያ ሶይ ካሪ ፐርላ ኖስትራ ኢንዲፐንደንዛ። ኣንቢበያ ዶ ዋላ? እወ፣ ብናይ ኤርትራ ናጽነት ዘይዛረብ እዩ ዝብለን ዘሎ? ብጥልያን እያ፣ እንታይ ከም ምዃና ተጸጊመ ኣንቢበያ ከማን ከማ እያ ማለት እዩ። ኣይ ወሽ ብትግርኛ ትጽሕፈልና ዶክተር ተኽለ ሰመረ፣ እንተዘይተረዲእዋ ግን ተረዲእዋ። ኖ፣ ኖ፣ ኣስመራ ገነት ሓፍተይ፣ ኣስመራ ኩሉ ሰብ ዝፈትዋ። ኣነ ኣብቲ ዝነበሮ ዓዲ 52 ዓመት ፔሩጃ ትበሃል ጥቓ ሮማ እያ። ዩኒቨርሲቲ ናይ ተምሃሮ ዘለዋ። ኣነ ኤርትራውያን ሓደ እየ ነይረ፣ 68 ምስ ኣተኹ ኣብ ከተማ ፔሩጃ 600 ሶማል ነይሮም ምሳይ። ሶማል ንኤርትራ ከም ሶማል ዝፈትዋ የለን። ኤሪትሬዮ ዓዝመሪኖ እንዳበሉ እዮም ዝዛረቡኻ። ዓዝመሪኖ። ዓዝመሪኖ ኣይክእልዋን እዮም። ኣይክእሉን ዓ እዮም ዝብሉ። ሓንቲ ሓበሻና፣ ሓንቲ ጓል ኤርትራ መፅያ ኢላቶም፣ ኣነ ኢትዮጵያ ኢላቶም፣ 69 ኣብ ምንታይ ትመሃር ነይራ ዩኒቨርሲቲ ናይ ፔሩጃ። ሕጂ ካብ ኣውቶቡስ እንዳወረደት፣ "ድደበ ሲኞር፣ ካበይ ኸ ሲኞሪና?" ኢሎማ። ኣነ ኢላታ፣ "ኢትዮጵያ" ኢላቶ። ፍትዋ እዮም፣ "ኢትዮጵያ" ኢሎማ። ግልጽ ኣይበልዋን ከይዶም። ኣታ ወዲ በራ፣ እዚ ኩሉ እዚኦም ሶማል ፈቱኻ፣ ኢትዮጵያ ምስ በልካ ኤርትራ ዘይትብሎም ኢለ። ንሕና ኢትዮጵያውያን ክትእስረኒ ደሊኻ ገለመታት ኣቦይ እንታይ እዮም? ዳሕራይ ካብቶም መራሕቲ ናይ ኣስመራ ኣላ ሕጂ። ኣይድልየና፣ ንሕና ኢትዮጵያውያን እና እንታይ እዚ ትገብርዎ ዘለኹም ማሕበር ተምሃሮ ኤርትራውያን ኣብ ዓዲ ጥልያን? ኣነ ኢለ ኤርትራዊ ኢለ። ኤርትራዊ በልዮም ኢለ። ሕጂ ኣውቶቡስ እንዳወረደት ካብ ሮማ እያ ትመፅእ፣ ኣብ እንታይ ይረኽብዋ። ዋርያ ድዶበሰ ይብልዋ። ሶኖ ዲያዝማራ ኤሪትሬዮ ዓዝመሪና ኢሎም። እንታይ ገይረ? ከሲብኪ ኢለ። ዳሕራይ ነይሮም ኣብ ፔሩጃ ነይሩ ዶክተር ሽኮንያ። ኣብ ኣስመራ ዝተወለደ ሃይ ስኩል ኣብ ዳሕራይ ንትምህርቲ መፂኡ ኣብ ጥልያን ተሪፉ ኣብ ባንክ ክሰርሕ ነይሩ። ፍቕሪ ነበሮ ናይ ኤርትራ፣ ፍቕሪ ነበሮ ናይ ኣስመራ። ሰበይቲ ክትረኽቦ ከላ ትግረም። እዚ ሰብኣይ እዚ እኒ 30 ዓመት ብኣስመራ ዝዛረብ ዝያዳ ካባኻ ኣስመራ ፈትዋ። ኣለካ ሓደ ዓርክና ካን ዶክተር ሳንድሮ ሽሙ ሓኪም እዩ። ምሳና ናይ ማሕበር ሓካይም ኤርትራውያን እዩ ኣባል እዩ። ንኤርትራ ክፈትዋ ትግረም ስኻ። እዚ ዶክተር ሽኮንያ ብዘይ መጠን ጋዜጣ ነይርዎም ካን ደቂ ኣዝመሪኒ ማይ ተኽሊ ሽማ ኣኸባ ገይሮም ነይሮም ኣብ ኣስመራ ኣብ ፔሩጃ 600 መፂኦም። ብዘይ መጠን ኣስመራ ኩሉ ሻዕ ኣብ ደሙ እዩ ዝተርፍ ሰብ። ማይ ኣስመራ ዝሰተየ ኣይርስዓን ኣስመራ። ብጣዕሚ፣ ያ። ኣይትረስዕ ገነት ሓፍተይ፣ ንሕና ንፈትዎም ኤርትራውያን ራእሲ ሰማ ኣቦ ኩሉ። ኣነ ቀብሮም፣ 65 መይቶም እዝከረኒ። ማዕረባ ከይደ ድሕረ ኣቦ ይብሉኒ፣ ስምዓዮም ናይ ኣኮል ጉዛይ ዘሎ ናይ ሞት እንታይ እዮም ዝገብሩ? እንታይ መሴ ድዮም ዝብሎም? ማሴ። ማሴ። እቲ እንታይ? ማሴ፣ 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 ማሴ። ማሴ ኣብ መርዓ ዝግበር ይመስለኒ፣ ኣብታ ኖ፣ ኣብ ቀብሪ መስለኒ። ማሴ፣ ማሴ ኢሎም ጀመሩ። ክንደይ፣ ሓምሳን ክንደይን ዓመት ሓሊፉ እዩ። ንራስ ሰማ ብሎም ነይሩ። ማሴ፣ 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 ኣቦ ኤርትራ፣ ኣቦ ማዕረባ፣ ኣቦ እስላም፣ ኣቦ ክስታን፣ ንስኹም ኢኹም ገዛኢ ኤርትራ እንዳበለ ዳሕራይ ኣቦ ይብለኒ፣ ስምዓዮም፣ ከም ናይ ኩሉ ግዜ የለን እዩ። ሕጂ ረሲዐዮ። ራስ ሰማ ኣቦ ኤርትራ እዮም። ናይ ብሓቂ። ኤርትራ ኤርትራውያን ዝነበሩ እዮም። ንሕና እንደልያ ዘለና ኤርትራ ብክልተ እግራ ትኸይድ። ኣይንደልያን ኢና ከምዚኣ ሓንካስ ኢትዮጵያ ብሓንቲ እግራ ትኸይድ፣ ብዓሌትን ብሃይማኖትን። ንሕና እንደልያ ኤርትራ ንኩሉ ኢኮኖሚያ ብኩሉ ክኸይድ። ሕጂ ኣነ ክኸይድ ከለኹ ኣዕሩኽተይ ኣለዉ፣ እዚኦም ናይ መራሕቲ ነበሩ፣ እንዳፈርሑ እዮም። ኢሳያስ እዩ ዝገዝኦ ኩሉ። እቶም ግሩፕ ኢሳያስ። ባፅዕ ከይደ ምስ ተመለስኩ ባፅዕ ሪአያ፣ ሓንቲ የለን። ኮስቱሞ ስኢና ንዕዳጋ ከይድና፣ ኮስቱሞ ኮንትሮባንዶ ግሰብ። ዳሕራይ እዚ ሓውና ዓርከይ ይብሎ ኣለኹ፣ ንምንታይ ኣብ ባፅዕ ኮስቱሞ የለን? ንምንታይ ዘይትብልዕዎም እዚአን ኣንስቲ ስውኣት ዘለዋ ኣብዚ ዘይትስርሕወን? ብባቡር ገይሮም ይምፅኡልና ቱሪስት ካብ ስዑድያ። ተደለዩ ብዊስኪ ንሕፅቦም። ጥራይ ገንዘብ ዕዉር እንታይ ትደሊ? ብርሃን። ህዝቢ ኤርትራ ክብልዕ እዩ ዝደሊ ዘሎ። ኣእትዎም። ደቂ ባፅዕ ኣእትዎም፣ ሃፋትም እዮም። ኣብ ዱባይ ኣለዉ። በስ እንታይ ኣሎ መሰኪ፣ ኢንቨስትመንት ክገብር ሃፍታም ተጠንቂቑ ኢንቨስትመንት ዝገብሮ። ሴኩሪቲ ዘይብሉ ዓዲ ቁማር ከይብሉካ ትፈርሕ ኢኻ። ብዙሓት ኤርትራውያን ሃፋትም ኣብ ዓለም ኣለዉ። ሰላም ተትኾነ ብኤርትራ፣ እዚ ድኽነት ዘሎ ድሕሪ ዓመት ምስ ሃፍትምና። ኣብ ዓዲ ሰላም፣ ፍትሒ ዘለዎ፣ ቅዋም ዘለዎ፣ እዚ እዩ ዘሎ። ፍትሒ ዘለዎ ሃገር ብሰላም ኢኻ ትነብር። ንሕና ብዙሓት ዓበይቲ ነይሮምና። ናይ ራእሲ ተሰማ ናይቶም ዓበይቲ ክትገልጸለይ ጸኒሕካ ኣብኡ ከለኻ፣ ኣቐዲምካ ከዓ ነቦና ወልደኣብ ወልደማርያምን ሸኽ ኢብራሂም ስልጣንን ብኣካል ከም ዝረኸብካዮም። ኢድሪስ መሓመድ ኣደም ኣብ ካይሮ ከለኹ። ከመይ ነይሩ? ጽቡቕ። ምስ ኣቶ ወልደኣብ ፈትውኒ ነይሮም፣ ንምንታይ ዓርክቦ እዮም ነይሮም። ብዛዕባኦም። ወዳሕራይ ይብሉኒ ነይሮም፣ ኩሉ ሻዕ ማሕበር ፍቕሪ ሃገር፣ መጀመርታ ፍቕሪ ሃገር ኣልቤርጎኹም ኣበራ ሓጎስ ኣብኡ እዩ ተፈጢሩ። ኣኸባ ዝገበሮ መጀመርታ ማሕበር ፍቕሪ ሃገር ዝበሃል ነይሩ። ዳሕራይ ኣብ 46 እንታይ መፂኡ? ማሕበር ኣንድነት መፂኡ። ካብ ማሕበር ኣንድነት ራቢጣ መፂኦም፣ ኤርትራውያን ኢንተሌክቱዋል በዓል ሽዑ ተፈጢሩ። ቅድም ማሕበር ፍቕሪ ሃገር፣ ፍቕሪ ንኤርትራ ዝበሃል ነይሩ። እዚኣ ኤርትራ ካብ 1890 ጥልያን ምስ ሓዘዋ መንነት ኤርትራ ተፈጢሩ፣ ፍቕሪ ኤርትራ ተፈጢሩ። እቲ ህዝቢ ኤርትራ 60 ዓመት ዝነበረ ብሰላምን ሞይትላ፣ ከፊልላ። 200,000 መንእሰይ ሞይትላ እዚኣ ኤርትራ። ወዳሕራይ ንሕና ኣብ ካይሮ ኮንና ተምሃሮ ከለና እንታይ ንብልና፣ ወላ ኣብ ሮማ ነርና፣ ማሕበር ተምሃሮ ኤርትራውያን፣ በዓል ዶክተር ይሕያ መንግስቲ ሰማይ ዋርሶም፣ ዶክተር ብርሃኑ ኣሕመዲን፣ ዶክተር ኣልጋናሽ፣ ዶክተር ወልዱ፣ እዚኦም ኩሎም ኣብ ዓዲ ጥልያን ዝነበሩ እዮም። ትምኒትና ነበረ ኤርትራ ሰላም ክኸውን፣ ኤርትራ ጽባሕ ዝመጽእ ኤርትራ ፍቕሪ ምስ ትግራይ፣ ምስ ኢትዮጵያ፣ ምስ የመን፣ ምስ ኩሉ። ከምዚ ንሕና ኣነ ካርታ ገይረ፣ ብወረቐት ገይረ ንጀርመን ንኸይድ፣ ሓፍተይ ክሪኣ፣ ንስዊድን ንኸይድ። ንምንታይ ኣብ ዓድና ዘይህሉ? ሓደ ትግራዋይ ኣስመራ መፂኡ ክኸይድ፣ ባፅዕ ክኸይድ ከሎ፣ ሓደ ኤርትራዊ እንታይ ክኸይድ? ንምንታይ? በስ እዚ መን እዚ እቲ ሲስተም እዩ ዝበላሽዎ ዘሎ፣ ፅልኢ ዝፍጠረልና ኣሎ። እቲ ፅልኢ ከዓ ክኸይድ እዩ፣ ፈሺሉ እዩ፣ ብኣይ ፈሺሉ እዩ። ኤርትራ ኣነ ይርክበሉ ንኸውን፣ ላኪን ዝመፅእ ሰላም ክመፅእ እዩ፣ ፍቕሪ ክመፅእ እዩ። ኣነ ተኽበርኩ፣ ንስኺ ክተኽብርኒ ኢኺ። ኣነ ፍትሒ ናትክ ደለኹ፣ ኣነ፣ ፍትሒ ናተይ ኣኽቢረ ማለት እዩ። ኩሉ ሰብ ህዝብና ደሊ ክበልዕ ይደሊ፣ ካልእ ሓንቲ የብሉን። ይብሉኺ ቀደም ግዜ ጥልያን ሓደ ዓብ ሰብኣይ ይብሉኒ ኣስመራ፣ ግዜ ጥልያን ብላዕ ይብሉኻ፣ ኣይትዛረብ። በሊዕና ግዜ ጥልያን፣ ግዜ እንግሊዝ ተዛረብ፣ ናፃ ብዘረባ፣ ማሕበራት ተጀሚሮም ኣይትብላዕ። ግዜ ኢሳያስ ኣፈወርቂ ኣይትብላዕ ኣይትስተ። ነለካ ኣብያ ወደይ ብጥሜት ተወዲና ጥራይ ብእንተ ናፅነት ከዓ እቲ ሰብ ክሓልፈሉ እዩ ተስፋ ዘሎ። ኤርትራ ኣነ ብዘይ መጠን ሕጂ ዝሰምዖም ዘለኹ ብዩቱብ ሱቕ ኢልካ ባእሲ፣ ትስተ ሓደ፣ ትስተ ሓደ፣ ቀሺ ትስተ ሓደ፣ እቲኣ፣ ሓንቲ ሸኽ ዝኾነት ትዛረብ። እቲ ህዝቢ ኩሉ ሻዕ ኣይከይድ። እታ ሃገርና ኣብያ ዘላ። እታ ቀላሚጦስ ናይ ኣስመራ፣ ናይ ኤርትራ ኣብያ። እቶም ህፃናያ እዚኣ ኤርትራ፣ እታ ቀላሚጦስ ሃገር ትመውት ሱር የብላን። እቲ ሱርና ኣብኡ እዩ። ተስፋና እቲ ህዝቢ ክሰማማዕ ቀንዲ ነፍሲ ወከፍ ኤርትራዊ፣ ፍትሒ ክፈቱ። ኣነ ዝከረኒ እዚኣ ናይ ስኒት ምስ ገበርኩማ ተሓጒሰ። ኣኸባ ናይ ስኒት ዶክተር እብራሂም ስጋዕ ሰዓት 3 ናይ ለይቲ ሰምዓ ነይረ። ገዛ ኣብ ሳርደኛ ኣሎ። ሰበይተይ ትብለኒ፣ እንታይ ኢላ፣ ናይ ኤርትራ ኣይጭርስን ድዩ? ንምንታይ ተስፋ ዝበካ ማሕበር፣ ምሁራት ኤርትራውያን፣ ናይ ፍትሒ፣ ናይ ቅዋም ክዛረቡ ከለዉ ሕጉስ እዩ። ኣነ ተሓጒሰ ብኣቶ ሰንገል፣ ብዶክተር ሰላሕ፣ ኩሎም እዚኦም ምሁራት፣ በዓል ኣበባ፣ በዓል ከውሰር ነይራ ኻን፣ ጓል ከንቲባ ናይ ደቂ ምሓር ብኩሉ ዝሕጉስ ነገር እዩ። ዶክተር እብራሂም ነይሩ። ብዘይ መጠን በዚ ንጉሂ፣ በዚ ንሕጎስ። ተስፋ ገብር ስኒት ክርከብ ሃገርና። Thank you, thank you ዶክተር ከማል። እቲ ፍትሒ ንዓኻ ትደሊ ዝኾንካስ ፍትሒ ንብጻይካ ከዓ ኣለካ እያ እታ ቀንዲ ክትብለና ጽናሕ። ከምዚ ጎይታና የሱስ ክርስቶስ ዝብላ ኣቕሽሽቲ ሕጂ ክጻረፉ ይጀምሩ። ጎይታና የሱስ ክርስቶስ ኣነ ብኮምቦነት ተማሃርኩ እየ። ኣነ ሓኪም ናይዚኦም ኣቕሽሽታት ኣብ ኣሲስ እየ። እንታይ ይብሉ መሰለካ ጎይታና የሱስ ክርስቶስ? ሓውኻ ከም ነብስኻ ፍተዎ። ንዓኻ ዘይትደልዮ ንሓውኻ ኣይትድለዮ። ፍቕሪ እዚ ኣምሂሩና ክርስትና። ኣነ ብኮምቦነት ተማሃርኩ እየ። ወላ እስልምና ኩሉ ሃይማኖት ኣብ ሃገርና 1900፣ ኣቡነ ማሪቆስ ዝብሉ ኣብ መሬት ሓበሻ ክርስትና ኣትዩ ድሕሪ 300 ዓመት ደቂ ሲርያ እዮም ኣምፂኦም፣ ዓረብ እዮም ኣምፂኦምና ንዓና። ዳሕራይ፣ ሰይዳችን ካብ መካ መፂኦም 1400 ዓመት ብሰላም ነቢርና። ዳሕራይ፣ ምስ እንግሊዝ ኮተሊክ ኣትዩ፣ ከኒሻ ኣትዩ፣ ዳሕራይ ሕጂ በንጤ፣ ተስቲሞኖጃ ንምንታይ ኣብ እስር ቤት እዮም? ንምንታይ ናፃ ዘይትቦ? ወላ ዘይኣምን ከቢረ ብላ ነይሩ። ኤርትራ ናይ እስላም ኣይኮነትን፣ ናይ ክርስትያን ኣይኮነትን። ኤርትራ ናይ ኩሉ እያ። ወላ እቲ ሃይማኖት ዘይብሉ መሰል ኣለዎ። ፍጡር ኤርትራ ንምንታይ ዘይከውን እየ? ኣነ እዚኣ ምስ ነብሰይ ዝሓስባ። ከምዚ ኣውሮፓ ዝነብሩ ዘለዉ ክንነብር፣ ወላ ኣብ ኣሜሪካ ዝነብሩ ዘለዉ ብኩሉ ዓለት ንሕና ክንነብራ ኢና። ክመጽእ እዩ መዓልቲ። ጽቡቅ እዩ። ከማኹም ዝኣምሰለ ከምዚ መምህር ናይ ፍቅሪ ክህልወና ሰብ ጸጋ ኢና ናይ ብሓቂ ኤርትራውያን። ናትኩም ክንወስድ ከዓ ተስፋ ንገብር። ዶክተር ኢብራሂም፣ ዓንተ ወይ ዘቐመጥካያ እዋ፣ እንታይ ክብል ደልየ፣ ብዛዕባ ማሕበራዊ ርክባትን ፖለቲካዊ ርክባትን ሲ ፈላሊኻ ምርኣይ ኣገዳሲ እዩ። እቶም ኣዝማሪኖ ንብሎም ዘለና፣ ፖለቲካዊ ዕርክነቶምን ማሕበራዊ ዕርክነቶምን ፈላልዮም እዮም ዝርእይዎ ነይሮም። ኣብቲ ፖለቲካዊ ርክባቶም ብጣዕሚ እዮም ዝፈሓፍሑ ነይሮም። እቲ ማሕበራዊ ርክባቶም ግን ኣይትንከፍን እዩ ነይሩ። ሕጂ እሳ እዚ መንእሰይ ሕጂ ክመሃር ዘለዎ ንብል ዘለና። ኣነ ንምሳሌ፣ ንገነት ሓንቲ ሆምወርክ ክበኪ፣ ወዲ ደቀ ምሓረ እንተ ደኣ ኣምፂኺ ናይ ደቀ ምሓረ ናብራ ክነግረና፣ ናይ ከረን ንምሳሌ፣ እተን ሰለስተ ዓበይቲ ኣብ ኤርትራ ባፅዕ እውን ራብዐይተን፣ እዞም ሜትሮፖሊታን ዝበሃላ ማለት እዩ። ዝተፈላለየ ህዝቢ ዝነብረለን፣ ከረን፣ ደቀ ምሓረ፣ ኣስመራን፣ ባፅዕ። ዕድመ ንስርዓት ኢሳያስ፣ ወላ ኤርትራዊ ወላ ደይ ኤርትራዊ የብላ። ጠፊአ። እወ፣ የላን፣ ጠፊአ እያ እሳ። ኣስመራ ኣልሜኖ ታሪክ ኣሎ። ደቀ ምሓረ በርዱ ደኺማ ትኸውን ትኽእል፣ ግን ኣለዋ ህይወት። ከረን እውን ደኺማ ትኸውን ኣለዋ ህይወት። ስለዚ፣ ናይ ደቀ ምሓረ ዛንታ ጥራይ ደዘንትወልና እንተ ደኣ ኣምፂኺ ጋሻ ክንገብሮ፣ ኣነ ደስ ዝብለኒ። ከረን እውን ኣብ ርእሰይ ኣላ። ስኒት ኣብ ከረን ከመይ ነይሩ? እወ፣ ስኒት ኣብ ደቀ ምሓረ ኸ፣ እንታይ ነይሩ? ትብላ። ንዐን ንመርፀን ዘለና ፈቲና እንደይኮንናሲ፣ ታሽሙ ስለ ዝኾነ መንደፈራ እውን ከም ሜትሮፖሊታን ትበሃል ማለት ብዙሕ ዓይነት ሰብ ዘለወን። ካብዘን ሰለስተ እዚኤን እንድሕር ደኣ ጋሻ ረኺብና ደስ እናበለኒ ነይሩ ክነግረና ምእንቲ። ሓንቲ እዚኣ እያ። ኣብ ማሕበራዊ ጉዳያት፣ እንታይ ኢልና፣ ኣስመራ ብዙሕ ነገር እያ ኣሕሊፋ። ጥልያን ነይሩ፣ እንግሊዝ ነይሩ፣ ሃይለ ስላሴ ነይሩ፣ ደርጊ ነይሩ፣ እዚ ስርዓት ናይ ደርጊ ነይሩ። እዋ። ናጽነት ናይ ኤርትራ ረሲዕና ኣይኮናን። ተቓሊስና ደምጻናዮ ስለ ዝኾንና ነዚ ናጽነት እዚ ተዛሪብናሉ ኢና ብዙሕ። ብዙሕ ተተምኒናሉ ኢና። ከምቲ ዝደለናዮ ግን ኣይኮነን እያ እታ ቀንዲ። ሕጂ ነዞም መናእሰያት ክንምህሮም ንደሊ ዘለና ክልተ ነገር እዩ። ማሕበራዊ ርክባት እንታይ ማለት እዩ? ፖለቲካዊ ርክባት እንታይ ማለት እዩ? ነዚአን እንተደይ ደባሊቕካየን ሰላም እያ። እዚአን ምድብላቕ እየን ጸገም ደምጽኣ እየ ክንብል ደሊና ዘለና። ኣስመራ ደፍቅራ ዘለና ወላ ጽሉላታ ተኽብር ስለ ዝኾነት፣ ወላ ሕሙማታ ወላ ድኻታታ ተኽብር እያ። ኣነ ንምሳሌ ዝበዝሐ ዕድመ ናተይ ኣብ ገዛ ጥልያን የሕሊፈ እየ። ግን ኣብ ጎደና መቐለ ስለ ዓብየ ዝበልኩኹም ድኳን ስለ ዘሎ ኩሉ ሰብ እየ ዝፈልጥ። ንምሳሌ እዚአን ታሽሙ ነፀላ ዝሰፍያ ኣብ ገዛ ብርሃኑ፣ ኣብ ኣባሻውል፣ ኣብ ሓድሽ ዓዲ እየን ነይረን። ስለዚ ካብ ድኳን ታይኸ ናብኡ እየ ዝኸይድ፣ ነፀላ ከብፅሕ ወይ ነፀላ ክመልስ ካብቲ ድኳን። ስለዚ እቲ ናይ ድኻ ዝበሃል ቦታ ኣባሻውል ኩሉ ርእየ ኣትየ፣ ገዛ ብርሃኑ ኩሉ ኣትየ፣ ገዛ ሓድሽ ዓዲ ኩሉ ኣትየ በቲ ናይ ስራሕ። ሕጂ ናይ ኣስመራ ፍልይቲ ትገብራ፣ ሕጂ ናይ ኣስመራ ንዕልል ስለ ዘለና ኢና እምበር ኣብ ኤርትራ ከምኡ ኣይኮነን ንምባል ኣይኮነን። ኩሉ ኣብ ዓዱ ከምኡ ነይሩ ክኸውን ይኽእል እዩ። ሕጂ ግን ናይ ኣስመራ ኢና ንዕልል ዘለና። ኣብ ኣስመራ ሃብታምን ድኻን ኣዕሩኽቲ ኣብ ካልእ ዓዲ ትረክብን ኢኻ። ሃብታም ምስ ሃብታም እዩ ዝዓርኽ፣ ድኻ ምስ ድኻ እዩ ዝዓርኽ። ጭው ዝበለ ድኻ ጭው ዝበለ ሃብታም ዓርኪ ኣለዎ። እቲ ሃብታም ኣብ እንዳ ድኻ ኣትዩ ኣይጽየንን እዩ። እቲ ድኻ ድማ እንዳ ሃብታም ገዛ ንክመጽእ ኣይሓፍርን እዩ። ስለዚ ነዚ ኢና ነድንቆ ዘለና፣ ነቲ ማሕበራዊ ርክባት ኢና ነድንቆ ዘለና። ኣብ ኩሉ ናይ ኤርትራ ክፋላት ግን ነይሩ ክኸውን እዩ። እምበኣር ፍልልይ ክነግር፣ ማሕበራዊ ርክብ ማለት ኩሉ ሰብ ኣብ ዓለም ብሰላም ክነብር እዩ ዝደሊ። ማሕበራዊ ርክብ ከዓ እንታይ ማለት እዩ? ምስ ዝኾነ ሰብ፣ ጎረቤትካ፣ መተዓብይትኻ፣ ወዲ ትምህርትኻ፣ ብሓዳር ጓሎም ዝወሰድካ፣ ጓልካ ዝወሰዱ፣ በዚ እዩ እቲ ማሕበራዊ ጉዳያት ዝበሃል። ዝኾነ ሰብ ከዓ ኣብ ማሕበራዊ ጉዳያት ናቱ፣ ንምንታይ? እቲ ባህልን እቲ ሃይማኖትን ከምኡ እዩ ዝምህር። ወፈራ ትበሃል ባህሊ ኣላ፣ ዳርጋ ሃይማኖት እያ። ወፈራ እንታይ ማለት እዩ? ሰብኣያ ዝሞታ እንተ ደኣ ኣላ ኣብ ዓዲ ተኣኪብካ ትሓርሰላ፣ ተኣኪብካ ትዓጽደላ፣ ተኣኪብካ ገዛ ትሰርሓላ። እዚኣ ሓንቲ ናይ ወፈራ ሜንታሊቲ እያ። ንዝደኸመስ ሃይማኖት እያ መፅያ፣ ካብቲ ክርስትና ሃይማኖት እያ መፅያ። ዳሕራይ እያ ባህሊ ተቐይራ፣ ካብታ ብነፃ ምሕጋዝ ትብል እያ። ስለዚ ኣብ ከበሳ ኤርትራን ኣብ ሃይማኖት ክርስትናን ወፈራ ትበሃል። እዛ ወፈራ ትርጉማ እንታይ እያ እንተ ደኣ ኢልካ፣ ንህዝብኻን ንሃገርካን ብነፃ ምግልጋል ማለት እያ። ሕጂ ማሕበራዊ ክፋል ናይ ከበሳ ወፈራ ትብል፣ ብነፃ ንዓድኻ ኹን ንጎረቤትካ ኹን ንሰብካ ኹን ብነፃ ምግልጋል ትብል ርኢና። ካልእ ኣብቲ ናይ ኣስላማይን ናይ ክርስትናን ሃይማኖት እንድሕር ደኣ ርኢኺ፣ እታ ዝዓበየ ንምሳሌ ኣስላማይ እንታይ ይብለካ ክምህረካ ከሎ፣ ከምዛ ወፈራ ክንብላ ዝፀናሕና ብነፃ ብዘይ ገለ ትፅቢት ምሕጋዝ ንሰብ። እስልምና ኸ እንታይ ምህር መሲልካ? ምሕጋዝ ንረቢ፣ ፃማ ካብ ረቢ ትብል ኣላቶ። ትሕግዞ ንረቢ ኢልካ ኢኻ፣ ኣይትሓትትን ኢኻ መን እዩ፣ ካበይ መፂኡ፣ ወዲ መን ኢልካ ኣይትሓትትን ኢኻ። ስለዚ ክትሕግዝ ከለኻ ንረቢ ኢልካ ሓግዝ እዩ እያ ትምህረካ። እታ እስልምና ፃማ ድማ ካብ ረቢ። እታ ትረኽባ ፃማ ድማ እሱ ዘይኮነን ዝደሃብካዮ። ክርስትና። ክርስትና ኣነ እንታይ ምበልክዎ ናይ ኣገልግሎት ሃይማኖት እዩ። ዋላ ሰብልና ዋላ ክርስትና ኣብቲ ማሕበራዊ ጉዳያት ናቱ ናይ ሃይማኖት ኣገልግሎት እዩ። ናይ ኣገልግሎት እዩ። ንሰብ ብነፃ ምሃብ እያ። ፈፂምካ ድማ ካብ ረቢ እንተዘይኮይኑ ካብ ሰብ ኣይትፅበይን። እምነት እዩ። እቲ ሃይማኖት እዩ ከምኡ ምሂርዎ ነቲ ሰብ። ኣብ ህይወቱ ምስ ኣተወ ድማ ባህሊ ኮይኑ፣ ወላ ሰጊዱን ፀይሙን እንደይፈልጥ ነዚኣ ገብራ። ወላ ቤተ ክርስቲያን ካብ ሃይማኖት እንታይ ተቐይራ? ባህሊ፣ መዓልታዊ ታሽሙ ተቐይራ። ስለዚ እዚ እቲ ማሕበራዊ ጉዳያት ናይቲ ህዝቢ ማለት እዩ። በዚ መለክዒ እዚ እንተ ደኣ ርኢኽዮ፣ ኤርትራዊ ንሙሉእ ዓለም ዝኸውን ማሕበራዊ ምትሕልላይ ኣለና። ክንሸጦ ንኽእል፣ ወላ ብነፃ ንዓለም ክንዕድላ ንኽእል። ተምሳሊት፣ ከምዚ ሕጂ ኣስመራ ተምሳሊት ናይ ስኒት ንብላ ዘለና፣ ንሕና ከዓ ኤርትራ ተምሳሊት ናይ ማሕበራዊ ዓለም። እንተ ብነፃ እንተ ክትምህር ትኽእል ኣብቲ ማሕበራዊ ጉዳያት ናታ። እዚ ኩሉ ሕጂ ንዕገርግሮ ዘለና ገዲፍኪ ማለት እዩ ኣብ ሚድያ። ብምንታይ? እቲኣ ዓይኒ፣ እቲኣ ማሕበራዊ ዓይኒ እንተኮይና። ስለዚ ንዓና ኮይኑ ንኻልኦት ዝኸውን ታሽሙ እዩ ዘለና። ማሕበራዊ ርክባት እዩ ዘለና። ካብ ብንእሽተና ዝተምሃርናዮ። ካልእ እንታይ ኢና ተማሂርና? ዋላ እቲ ሃይማኖት ዋላ እቲ ባህሊ ዝመሃረና፣ ኦኬ፣ ዘይምንዕዓቕ ምሂሩና። እዚ ኩሉ ክንብል ከለና ግን ኣብ ማሕበራዊ ጉዳይ ናትና ከዓ ከም ሰብ ኣይንፈላለይን ነይርና ማለት ኣይኮነን። ከም ሰብ ኣብ ነንሕድሕድና ምንዕዓቕ ነይሩና ብተወሰነ ደረጃ፣ ዋላ ኣብ ቅድሚ ሰብ ኣይንግበሮ፣ ዋላ ተሓቢና ንግበሮ ነይሩ እዩ። ምክንያቱ ናይ ሰብ ባህሪ እዩ። ንምሳሌ ጸለመ፣ ጠቐነ፣ ምንዋር፣ ምንሻው ኣይነበረን ማለት ኣይኮነን፣ ነይሩ እዩ። ግን እቲ ዝዓበየ መን እዩ ዝዕብልል? እቲ ማሕበራዊ ባህሊ እዩ። ወላ ጽልኢ ብዘርኢ፣ ብቀቢላ፣ ብእንዳ፣ ብዓሌት፣ ብዜግነት፣ ብኣውራጃ፣ ብጾታ፣ ዕድመ፣ ብስንክልና፣ ብኣባልነት ክገርመኪ ነይሩ እዩ። ኣብ ዓድና ቅሬታ ግብረሉ ነበር፣ ወዲ ሰበይቲ ኢልና እኳ ንጸርፍ። ወዲ ዲኻ ኢልካ ምጽራፍ ማለት እኮ እዩ ብኻልእ ኣዘራርባ። ስለዚ ነይሩ እዩ ካብ ዘይምርዳእ። ክንድኡ ነደ እናኽበርናያ፣ ዶክተር ክብል ጸኒሑ፣ ዓደይ ከመደ እያ። ወላ ጸላም ትኹን፣ ወላ ቀያሕ ትኹን፣ ወላ ሓንካስ ትኹን፣ ወላ ጥዕይቲ ሓንካስ ትኹን። ወዲ ሰበይቲ ኢልካ ወላዲት እያ። ክትጻረፍ። እወ፣ ወዲ ሰበይቲ ኢልካ ክትጻረፍ። ስለዚ ነይሩ እዩ ማለት እየ። እዚ ኩሉ ወላ ወዲ ሰበይቲ እናበልና ግን፣ ወይ እናበለ እቲ ታሽሙ ግን፣ እቲ ባህልን እቲ ሃይማኖትን ግን ርገጽ ገለመለ ግን ኣይብልን እዩ፣ ኣኽብር ይብል እዩ። ብገለ፣ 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 ብገለ። ወላ ቅድሚ ሕጂ እውን ምሳኺ ጋሻ ኣምጺና፣ ኣስገደት ጋሻ ኣምጺና ኮለና ተዘራሪብና ነይርና። እዚ ኩሉ ፍቕርን ምክብባርን ከለና ማሕበራዊ ጉዳያት እንድሕር ደኣ ናብታ ናብ ፖለቲካ ገጽና ክንዝንብል ደሊና ማለት እዩ፣ ክንበኣስ ተደሊና ማለት እዩ። ብኻልእ ኣዘራርባ፣ እታ ምንኣስ ናበይ ንወስዳ ማለት እዩ? ማእከላይ ዓሌት ኢኻ ንሳ። ወዲ ሄዋን፣ ሰበረ፣ ዓያሹ፣ እንዳ ቀቢላ፣ ሕጂ፣ ገሊኡ ሰብ እንዳ ጸርፊ ትመስሎ ኣላ። ብምሉኡ ከበሳ ኤርትራ እንዳ እዩ። እንዳ እዩ። እንዳ ማለት እንዳ እከለ ማለት እዩ። ሕጂ፣ ጸርፊ ነቶም ካልኦት ጥራይ ኮይና ስለ ትስምዖ ብትግርኛ እንዳ ኢሉ ጸርፈካ። ወዲ ሓወቦይ እንዳ ናይ ኩሉ ኣብ ኤርትራ፣ ኣብ ከበሳ ኤርትራ፣ መብዛሕትኡ ወዲ ከበሳ ኤርትራ ብእንዳ እዩ። መታሕታዊ ኣካል ናይ ኤርትራ ድማ ቀቢላ እዩ። ቀቢላ ድማ ጸርፊ ኣይኮነን። ቀቢላ ኣብቲ እንዳ ቀቢላ እንታይ ማለት እየ? ሕራ ፖለቲካዊ መልክዕ ከነትሕዞ ደሊና ኢና ናብዚ ንጸጋጋዕ እየ ዝብል ዘለኹ። ስለዚ ከም ሶሻል ባህላዊ ርክባት ዝሰግር ባህሊ ኣለና ወይ ምክብባር ኣለና። እዚኣ እያ ኣብ ሱሳታት ነይራ እየ ዝብል ዘለኹ ኣነ። እምበኣር ፖለቲካ ክበሃል ከሎ ሕጂ ኣብዚኣ ኢና ክንፈልያ ዘለና። ኣነ፣ ገነት እዚ ኩሉ እናተኸባበርና እንከለና ኣብ ኣኼባ መጺኺ ኣነ ዓዲ ናተይ ደቀምሓረ ጽርግያ እንዶ ትደኣ ኢልኪ ኣነ ክሪ ይብለይ። ስለዚ እንታይ ክትሓቲ ዘለኺ? ፖለቲካዊ ጠለብ ኢኺ ክትሓቲ ዘለኺ። ስለዚ ንዓኺ ኣነ ከጸልበኪ ከምዚ ክብለኪ የብለይን። መሰልኪ እዩ ፖለቲካዊ ጠለብ። እታ ማሕበራዊ ዕርክነትና ብኣ ክትፈልስ የብላን። ስለዚ ፖለቲካ ማለት እንታይ ማለት እዩ? ኣብቲ ሃገርካ ርትዓዊ ምክፍፋል ናይ ፖለቲካ፣ ናይ ሃይማኖት፣ ናይ ማሕበራዊ ጉዳያት ማለት እዩ። እዚአን እንተዘይረኺብካ እሞ በዚአን እንድሕር ደኣ ሰብ ኣሰሚዑ እቲ ማሕበራዊ ዕርክነት ናትካ ምስዚ ፖለቲካዊ ታሽሙ ናትካ ክተባለፍ የብሉ። ስለዚ፣ ገነት ዝሓተተቶ ፖለቲካዊ ሕቶ እሳ ምስ ወዳእና ዕርክነተይ ምስ ገነት ክትንከፍ የብላን። ምክንያቱ ክልቲአን በበይነን እየን። እሳ ፖለቲካዊ ሕቶ እያ ትሓትት ዘላ። ኣነ ምስ ገነት ዝነብሮ ግን ማሕበራዊ ናብራ እዩ። ስለዚ እዞም መናእሰያትና ክርድእዎ ዘለዎም ፖለቲካዊ ጠለባት ናይ ህዝቢ ንዓኻ መባኣሲ ክኸውን የብሉን። ፖለቲካዊ ጠለባቱ ክትሰምዖ ጥራሕ እዩ ዘለካ። ኣንጻሩ እውን ጠጠው ክትብል ትኽእል ኢኻ እኮ፣ ጸገም የለን። ፖለቲካዊ መርገጽ ወሲድካ እቲ ዕርክነትካ ግን ብኡ ክትከፍ የብሉን። እቲ ኣብ 50ታት ኣብ 60ታት ወላ 70ታት ዝነበሩ ደቂ ኣስመራ ከምኡ ኣርእዮምና ኢና ንብል ዘለና። ስለዚ እዚአን እየን እዘን ክልተ። ስለዚ፣ እቲ ቀንዲ ሰብ ዝበኣስ ዘሎ ነታ ማሕበራዊ ጉዳይን ነታ ፖለቲካዊ ጉዳያትን እዚአን ምስ ተሓናፈጾ እዮም ዝበኣስ። ምሳሌ ክበኪ ናይ መጨረሻ ኣብዚኣ ክውድእ። እቲ ሓደ ወገን ጽቡቕ ማሕበራዊ፣ ክዛረበሉ ዝጸንሐ ቃንዛኻ ከይትዛረብ፣ ፖለቲካዊ ጠለብ ከይትነግረኒ፣ ፖለቲካዊ ጠለብ ተምጺኻ ዕርክነትና ክትንከፍ እያ ብለካ። ስለዚ እንታይ ኢላ? እቲ ማሕበራዊ ጉዳይ ጽቡቕ ጥራይ ከተልዕለሉ ደሊ። ኣካ ተፋቐርና፣ ኣካ ብሓንሳብ ተሰተና፣ ኣብ እንዳ ሻሂ፣ ኣብ እንዳ ቤት ትምህርቲ፣ እዚአን ጥራይ ክትብሎ ደሊ። ተበዲለ ምስ በልካዮም፣ ኖ፣ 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 ኖ ብለካ። ስለዚ ሓደ ኣካል እንታይ ይብል ኣሎ? ነዛ ማሕበራዊ ጉዳያት ንዓ ጥራይ እናወደስካ ኺድ፣ ካልእ ከይተልዕል ብለካ። እዚኣ ናይ ስርዓት ኢሳያስ ኣተሓሳስባ እያ። ምክንያቱ ፖለቲካ ተዕሊልካ እስኻ በዲልካ ክትብሎ ስለ ዝኾንካ። ከማ ከይትመጾ ምእንቲ እንታይ ይብለካ? ኣብዛ ማሕበራዊ ተተፋቐርና፣ ሓድነት፣ ሓደ ልቢ፣ እዚአን ጥራይ ተዛረብ ኣለካ። እዚ እቲ ሓደ ኣካል እዩ። እንታይ ይደሊ ኣሎ ማለት እዩ? ነቲ ማሕበራዊ ጉዳያት ጥራይ ኣወዲሱ ፖለቲካዊ ሕቶታት ንከም ዘይትሓትት ይገብረካ። እቲ ሓደ ኣካል ከዓ፣ እቲ ሓደ ናይዚ ኣንጻር ናይዚ ከዓ፣ ወላ ደለይቲ ፍትሒ ክንብሎም ንኽእል ኢና በቲ ሓደ ኣዘራርባ፣ ኣትሊስት ብናቶም ኣጸዋውዓ ደላይ ፍትሒ እየ ዝብል። እዚ ከዓ እንታይ ይብለካ? ኣብዛ ኤርትራ ማሕበራዊ ፍቕሪ ከም ዘይነበረ፣ ብሓንሳብ ምንባር ከም ዘይነበረ፣ ነቶም ኩለን ናይ ማሕበራዊ ጸገማት ናብ ፖለቲካ ቀይሩ፣ ቀደም ተተቓተልና፣ ተተራሸና፣ ከምዚኣ እንተገበርና፣ ሃይማኖት ከምዚኣ ኮንኩም፣ ከምዚኣ ተገበርኩምና፣ እዚኣ ከምዚኣ ትገበርኩምና ኢሉ ንዘይነበረ ከም ዝነበረ ገይሩ፣ ነቲ ዝነበረ ድማ ኣጉላዕሊዑ ይበሃል፣ ማግኒፋይ ገይሩ፣ ኣተዓባብዩ፣ ንሕና ከምዚ እንተልና ንቃተል ነርና፣ ንሕና ከምዚ ዶ ብሰውራ ዶ ገለመለ ትብለካ። ስለዚ እቲ ማሕበራዊ ጉዳይ ጥራይ ተዛረቡ፣ ጸገምኩም ከይትዛረቡ ይብለና። እዚ ከዓ ነቲ ዝነበረ ማሕበራዊ ጉዳያት ከዓ ዘይነበረ ነይሩ ብለካ፣ ናብ ፖለቲካ ቀይሩ፣ ንበኣስ ነርና ንክብለካ ማለት እዩ። ነታ ንእሽተይ ዝነበረት ከዓ ክንዲ ግዛዕ ገይሩ ኣጋጃጂፉ ይብል። ስለዚ እንታይ እየ ድብል ዘለኹ ኣብ መጨረሻ፣ ክልቲኦም በበይኖም እዮም። ማሕበራዊ ጉዳያት እንተ ደኣ ኮይኑ፣ እታ ዝነበረት ማሕበራዊ ጉዳያት ከም ዘላታ ኣምጻያ። ጽቡቕ ዶ፣ ወጣት ጤል ዶ፣ ወጣት ገለ፣ ኩለን እዚአን ነይረን እየን፣ ኣይነበራን ኣይኮናን። ግን ከምታ ነበራት ጌርካ ኣምጻያ፣ ኣይተጋጃጅፈለይ። ብጸሊ ጥራይ ከም ዝዓበና ጌርካ ኣይትንገረኒ። እቲ ሓደ ወገን ድማ ፖለቲካዊ ሕቶ ከም ዘይነበረና፣ ኣሕዋት ነርና፣ ንፋቐር ነርና፣ ሓደ ልቢ ነርና ኣይትበለኒ። እዚአን እንተ ደኣ ፈሊናየን ሲ፣ እዞም መናእሰያትና ሲ ክርድኦም ይኽእል እዩ። ዋላ ፖለቲካ ዓው ኢሎም ክዛረቡ ጸኒሖም፣ ፖለቲካ ምስ ተወደአት ግን ነቲ ብጻዩ በታ ማሕበራዊ ጉዳያት ገይሩ እዩ ክቐርቦ ዘለዎ። ኣብ ኤርትራ ዝረኣናዮ ኸኣ እሳ እያ መስለኒ፣ ብፍላይ ኣብቲ ሱሳታት ገለመለ ዝበሃለሉ ዝነበረ። ነዚኣ እየ ከብርህ ደልየ። የቐንየለይ። ሕራይ፣ ኩላ ገሊጽካያ ኢኻ። ኣይ ቲንክ እዛ ሕቶ እዚኣ ኣብኣ ከላ ናብ ዶክተር ከማል ከነብላ። ከምቲ ኩሉ ሰብ ዝፈልጦ ኣብ ሱሳታትን ሰብዓታትን ገበናት ስርዓት ሃይለ ስላሴ ኣብ ልዕሊ ህዝቢ ኤርትራ ደረት ሓሊፉስ፣ ሰውራ ኤርትራ ተጀሚሩ ሓያል ናይ ህዝብና ደገፍ ኣብ ዝረኸበሉ እዋን እዩ ነይሩ። ንስኻ ድማ ናይ ሽዑ መንእሰይ ኢኻ ነይርካ። እሞ ዋላ ምስቶም ብፖለቲካ ከኣኒ ዘይትሰማምዑ ሰባት ኣብ ፖለቲካውን ኣብ ማሕበራዊ ጉዳያትን፣ ምስ ኣስማትን ኣብነታትን እናሰኔኻ ብኸመይ ትነብሩ ከም ዝነበርኩም እስከ ገለ በለን። ከምዚኣ ዝብላ ዘሎ ዶክተር እብራሂም፣ ብእንታይ ኣይትተንክፎ። ኣብ ቤሩጃ ምሳይ ትበሃል ነይራ ኣዜብ፣ ኣነ ምስ ኣዜብ ናይ ኤርትራ ኣይትፈትውን ነይራ። ብድላይ ኢና ንዛረብ። ኣይትተንክፋ፣ ናይ ኢትዮጵያ ኣይትምፅኣያ፣ እንታይ ትፈትዋ ኢትዮጵያ፣ ትፈታ እንታይ ኣሎ ሓዊ ከየእትዎ እንቲ ዘረባ ይገድፎ ሰብ። ወላ ኣብ ኣስመራ ክንሪኦ ከለና ሓደ ናይ ኢትዮጵያ ዝፈቱ፣ ናይ ኣንድነት፣ ናይ ገምታት ትገድፎ። ሰብ ወዲ ሰብ 100 ሓንቲ ናይ ኣንድነት ኣላቶ፣ 99 ፖዚቲቭ ኣለዎ። ምሳይ ዝሰማማዕ ብኣ ዝዛረቦ። ኣብ ኤርትራ ኩሉ ሻዕ ይስራሕ እዩ ነይሩ። ውሽጢ ውሽጢ ፖለቲክ ይስራሕ እዩ ነይሩ። እዚኦም ኤርትራውያን ተሰዊኦምላ እዮም። ለይትን መዓልትን ብናይ እንታይ እዩ ዝዛረብ ነይሮም። ደቂ ሹቕ ብያ መቐለ ነይሩ ሓደ ሰፋያይ፣ ክሓልፍ ከለኹ እንታይ ብሎ፣ ወዲ ዓጣ ብሎ፣ ኣኮይ ከመይ ኣሎ? ኣኮይ ደቁ ኣብዚሑ፣ መን መሰከ ሓርነት ኤርትራ ዓወተ። ደቂ ኣብዚሑ ደቁ፣ መሊኦም፣ መሊኦም፣ መሊኦም ደቁ። በዚ ምስጢር ዘረባ ኢኻ ትዛረብ። ኩሉ ሻዕ ፖለቲክ ኣይተርፍን ነይሩ። ከምዚ ዝብላ ነበረ ዶክተር ዝግበር ዘሎ ኸዓን ዓገብ ክንብሎ ግባና። ጉሩፕ እዮም ዝገብሩ ዘለዉ። ብሽም ሓማሴን፣ ብሽም እንታይ፣ ሓማሴን ተወቒዖም፣ ተኸትኪቶም፣ ደቆም ሰዊኦም ዝረብሐ ብኤርትራ የለን። ፖለቲካ ናይ ኢሳያስ ፈሺሉ እዩ። ፌትከል ዳሕራይ ንዓና ክቕሸና ኣይኮነን። ሓደ ወዲ ሳሕል ነይሩ ምሳይ፣ ኣርባዕተ ኣሕዋቱ ተሰዋኡ። ይርእየና ኣብቲ ናይ ኤርትራ ቴሌቪዝዮን ክስዕስዑ ደቂ ሳሕል፣ ደቂ ስሆ፣ ናይ ብሄራት መሰል እዚ ኣይኮነን። መሰል ሃቦም፣ ፍትሒ መሰሎም ሃቦም። ግርማይ ወዲ ፊሊጶ ኩሉ ሻዕ ይጉህይ ነይሩ። ኣነ ሓንቲ መዓልቲ ኸዓ ኣምባሻዶር ናይ ሮማ ሓደ ወዲ ጥባሕ የለውን። ንምንታይ ደቂ ጥባሕ ዘየለዉ? እዚኣ ኤርትራ ኣይሞቱላን ድዮም ደቂ መታሕት? ኤርትራ ናይ ኩሉ ኣይኮነትን። ኣነ ወዲ ከበሳ እየ፣ ሕጉስ እየ፣ ወዲ ኣምባሻዶር ወዲ ከበሳ ኣሎ። ላኪን ንሓቂ ክትፈቱ ዘለኻ ምሁር ሰብ ሓቂ እዩ፣ ዓገብ ዝብል ሰብ እዩ። ኣነ ኢለ ንኣምባሻዶር መፂና ቤሩሻ ኢለ፣ እዚ ኣብ ሮማ ሓደ ጥባሕ የለን። ክላብ ሓማሴን መሲሉ ኢለ። ኤርትራ ናይ ኩሉ እዩ። ኤርትራ ኩሉ ሰብ ተሰዊኡላ እዩ። ዝመፁ ጀነሬሽን ፍትሒ፣ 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 ፍትሒ እዚኣ እየ ዝብላ። ጽቡቕ እዩ። የቐንየልና። እሞ ደሓን ሕቶታትና ኣብ ምውዳእና ገጽና ኢና። እዞም ናይ ሕጂ መንእሰያት ሓደ ሓደ ወይ ድማ ሓደ ሓደ ማይ ምስቲ ዘበሉ ዓበይቲ እውን ኣለውዎም። ኣብ መራኸቢ ብዙሓት ናይ ጽልኢ ጎስጓሳት ወይ ከዓ ሄት ስፒች ተጸሚዶም፣ እንታይ ኣባታዊ መልእኽቲ ተመሓላልፈሎም? ናይ ክሰምዖም ከለኹ የሕዝነኒ። ዳሕረ ኣነ ኣቦኦም ኸውን፣ ወላ እቲ ቀሺ ኸዓ ኣነ ኣቦኡ ኸውን፣ ዘይድልዮ ዝዛረብ። ናይ ሃይማኖት ነገር መስቀል ሒዙ፣ ናይ ሰላም፣ ናይ ፍቕሪ፣ ናይ እንታይ። የሱስ ዓዲ ሓበሻ ዝመፀ፣ እቲ ሃይማኖት ንሰላም እዩ መፂኡ፣ ንውግእ ኣይመፀን። እዚ ይጉየካ። ዳሕራይ ኣላትካ ኸዓ ንሓንቲ መዓልማ ዝብልዋ ግንታት፣ ንሳ ኸዓ እንትፃረፍ ካብ 130 ዓመት ኤርትራውያን ተጋሩ፣ ኣነ ተጋሩ ይፀልኦምን እየ። ተጋሩ ኣሕዋተይ እዮም። ስጋዕ ቅድሚ 5 ደቂቕ እብል ነይረ። ንሕና ኤርትራ ንደልያ ምስ ኩሉ ፍቕሪ፣ ምስ ኩሉ ጎረቤትና፣ ምስ ሱዳን፣ ምስ ኢትዮጵያ፣ ምስ ጅቡቲ፣ እዚ ነግራ ምስ ኩሉ ዓለም ኣባኢስና ዘሎ። እዚ ዝገብርዎ ዘለዉ ብኣይ ዓገብ ክንብሎም ግባእ እዩ። ንምንታይ መሰለኪ? ነቲ ህዝቢ ሓዊ እዮም ዝእትውሉ ዘለዉ። ብዳሕራይ ከዓ ንምንታይ መሰለኪ? ኩሎም ተሰዲዶም ዝመፁ እዮም። ኣብ ስዊዘራ ዝቕመጡ፣ ኣብ ለንደን ዝቕመጡ፣ ዓዲ ናፅነት ኣይምነዩን ንሃገሮም ሰላም ክርከብ ከምቲ ዝነብርዎ ሃገር። ንዓገብ ድዩ ንህዝቢ ኤርትራ? እንታይ ይበናን እዩ ፍትሒ፣ መሰል? ኣብ ኤርትራ ሕክምና ጎዲሉ፣ ኣብ ኤርትራ ናይ ሶሻል የብልናን፣ ብዙሕ ነገር ገዲልና ኣሎ ብኤርትራ። ኣይቆንኡን ድዮም? ኣብ ስዊዘራ ተቐሚጦም ተሰዲዶም መፂኦም፣ ዳሕራይ ኣብኡ ኮይኖም ዩቱብ ገይሮም ሓገዝ ናይ ኢድ ናይ ደቂ ወፃእ ኣለዎ፣ ወላ ናይ መንግስቲ ሲስተም ክኸውን ክፃረፉ ትርኢ ምልት ማለት እዩ። እዚ ዓገብ ክንብሎ ግባኣና እዩ። ኣነ ይጉሄኒ፣ ተስፋ ዘለኒ ንመንእሰይ፣ ኣጆኹም ተፋቐሩ። ካብቲ ኣብ ኤውሮፓ ንቕመጦ ዘለና ተምሃሩ። ኣብ ኤውሮፓ ዲኻን 50 ዓመት ሂቦምና ጥልያን ፓስፖርትና፣ መሰልና፣ ኩሉ መሰል ኣለና። ብሓሳቦት፣ ብፖለቲካ ሓሳቦት ክንቀያየር። ኣነ ደቀይ ክልተ ኣለውኒ፣ ኣብ ምርጫ ወላ ሰበይተይ ኩሎም ነናትና ኢና ንመርፅ። ንምንታይ ኣነ ንደቀይ ይብሎምን እየ ከም ሓንገለይ ክብሉ። ፖለቲክ ስምዒት ናይ ወዲ ሰብ እዩ። በዚ ዝኣክል ኩልና ክንሳማዕ፣ ላኪን እንታይ የለም ሰከ ክንካበበር፣ ሲኒት ክንገብር እዩ ዘድልየኒ። እንታይ ንህዝቢ ኤርትራ ዝምነዮ፣ ህዝቢ ኤርትራ ብኢኮኖሚያ ክሓልፈልና እዩ። ሓንቲ መዓልቲ መፅእ ክሓልፈልና እዩ። ክንህፍትም ኢና፣ ሃፍቲ ኣለና። እዚኦም ግሩፕ ቁርብተይ እዚኦም ወተሃደር ዝሰርቅዎ ዘለዉ ክሓልፈሉ እዩ እቲ ህዝቢ ኤርትራ። ሕጂ ብፍላይ ኣነ ወረ ብስመራ መፅእ ዝብላዕ የለ፣ ዝስተ የለ፣ ክትዋሰወስ ኣይትኽእልን። ታክሲ ናተቶም እቲ ዓረብያ ናይ ዓማዓሊ ነበረት ብኣ ገይሮም ከዱ። ንድሕሪት ኢና ተመሊስና። ዝጉየካ እዩ። ኣነ ይብክየኒ፣ ኣነ ፅቡቕ ንብረት ነብር ኣለኹ። ንምንታይ ህዝበይ ዘይነብር? ንምንታይ ህዝበይ፣ ንምንታይ ሓትነኺ ገነት ኣሞኺ ብሕክምና ዘይህልዋ? ከምዚ ኣብ ኣውሮፓ ኣሜሪካ ዘለና እዩ። እዚ ኣየቕንኦምን። ስቕ ኢሉ ምልእቲ መዓልቲ ክፃረፉ ውዕሉ። እዚ ኣክል ልኡኻት እዮም ብኣይ፣ ብኣይ ልኡኻት እዮም። እቲ ሲስተም ዝልእኾም እዩ። ላኪን ፈሊጥናዮም ኢና። ሕጂ ዳሕራይ ህዝቢ ኤርትራ ከዓ ንቑሕ እዩ። ወዲ ሹቕ እዩ። ፋራ ኣይኮነን። ፋራ ማለት ፀቢብ ሓፂር ሓንጎሉ ማለት እዩ። ኤርትራውያን ብዘይ መጠን ዝበሰለ ሰብ እዩ። ዝኸፈለላ እዚኣ ናፅነት እዩ። ዝቕበሎም የለውን። ስቕ ኢሎም ዝዛረቡ ሃተፍተፍ ክብሉ ውዕሉ። ባሕሪ ክንድርብየኩም ኢና፣ እንታይ ክንድርብየኩም፣ እንታይ ኢና? ከምዚ ናይ እንዳ ድኳን ገይሮሞ፣ ኮሚደሮ፣ ሽጉርቲ ክሸጡ። በዚ ዝኣክል ተስፋ ኣለኒ ንህዝቢ ኤርትራ። ኣብ መጨረሻ ኸዓ ጨሪስና ድና? ገነት፣ ጨሪስና ድና? ምስግና ኣይክቦም፣ እዚ ዝሃብኩምኒ፣ እወ። ዕድል ክህበካ እየ ንዶክተር ኢብራሂም፣ ዕድል ክህቦ እሞ፣ እዚኣ ዝሓተትካ ንዓኻ፣ ድሕሪኡ ዕድል ክህበካ እየ። ዶክተር ኣብኣ እስከ እንታይ ትብሎ ኣለካ? ኣብዚ ናይ ፅልኢ ወፈራታት ዝካየድ ወይ ገለ ኣብዚ ካረንት ሲትዌሽን ትሪኦ ኣለካ ባዕልካ ኣብዚ ግዜያዊ? እዋ። ከም መእተዊ ከምዛ ዶክተር ዝበለካ የሕዝነካ እዩ። ግን ምሕዛን ጥራይ በይኑ ዋጋ የብሉን። ካበይ መፂኡ ትፈልጦ ኣገዳሲ እዩ። ስለዚ ካበይ መፂኡ እንተ ኢልኩም ኣነ ናተይ መግለፂ ክህብ ካበይ መፂኡ። ሓንቲ ክንርስዓ ዘይብልና ፖለቲካ ብኤሊት እዩ ዝስራሕ። ፖለቲካ ናይ ዝኾነ ሃገር ኤሊት ማለት ፀለውቲ ማለት እዩ። ንፖለቲካ ዝሰርሕዎ ሃገር እቶም ፀለውቲ እዮም። ፀለውቲ ዝበሃሉ በዓል መን እዮም እንተ ኢልና ሃይማኖታዊ ፅልዋ ክገብሩ ዝኽእሉ፣ ናይ ፖለቲካ ፅልዋ ክገብሩ ዝኽእሉ፣ ምሁራት ናይ ትምህርቲ ፅልዋ ዘለዎ፣ እዞም ዓበይቲ ንብሎም፣ ደቂ ዓበይቲ ንብሎም ብልምዲ ማለት ለባማት ውርዙያት እዚኦም። እቲ ካልእ ከዓ ድኾነት ሓንቲ ነገርሲ መፅለዊት ደላቶ ማሕበራዊ ፅልዋ መግበሪት ክትከውን ትኽእል፣ ኢኮኖሚያዊ ክትከውን ትኽእል፣ ርቡሕ ስለ ዝኾነ ፖለቲካ ክትከውን ትኽእል፣ ሃይማኖት ክትከውን ትኽእል፣ ወይ ከዓ ለባም ዓብዪ ዓዲ ኮይኑ። ስለዚ እዚኦም እዮም ዝሰርሕዎ ናይ ዝኾነ ዓይነት ፖለቲካ። ስለዚ እዚኦም ኤሊት ሰለስተ ነገር እዮም ነዞም መናእሰያት ነሕልፉሎም ዘለዉ እንተሎ ኣነ ማለት እየ። ኣነ ንነብሰይ እንድሕር ዳ ካብቶም ኤሊት ሓሲበያ። ዶክተር ሕጂ ኤሊት እዩ። ንምንታይ ኤሊት ኮይኑ? ዕድመ ኣለዎ፣ ትምህርቲ ኣለዎ፣ ርቡሕ እዩ። ኣብ ኤውሮጳ ነዊሕ ዓመት ተቐሚጡ ክሕግዝ ይኽእል እዩ ማለት እዩ ነቶም ሓደሽቲ ዝመፁ። ስለዚ ክፀሉ ይኽእል እዩ። ገነት ካብቶም ፀለውቲ ኢኺ ኣብቲ ኤርያ ናትኪ። ኣነ ካብቶም ፀለውቲ እየ። ሕጂ እዚኦም እዮም እቶም ኤሊት ዝበሃሉ። ኣብ ሃይማኖት ክፀልዉ ዝኽእሉ፣ ብናይ ፖለቲካ ፅልዋ ክገብሩ ዝኽእሉ፣ ናይ ኢኮኖሚ ፅልዋ ክገብሩ ዝኽእሉ፣ ማለት ገንዘብ ዘለዎም፣ ማሕበራዊ ደረጃ ዘለዎም ወይ ከዓ ፖለቲካ ዘለዎም። ሕጂ እዚኦም ኤሊት እዚኦም ካባይ ጀሚርክ ማለት እዩ፣ ንነብሰይ ኣይኮንኩን ነፃ ዘውፅኣ ዘለኹ። ሰለስተ ነገር ኢና ንምህሮም ዘለና ነዞም ንኣሽቱ። ካብዚ ተበጊሶም እዮም ኣብ ሚድያ ወፂኦም ብዕግርግር ዝፃረፉ ዘለዉ። ሰለስተ ነገራት እዮም። ሓንቲ እንታይ እያ? እዞም ኤሊት ነቶም ኣብ ትሕቴና ዘለዉ ብኣና ዝፅለዉ ሰባት ሕሉፍ ፍርሒ ንምህሮም ኣለና፣ ወይ ከዓ ዘይንቡር ፍርሒ። እዚኦም ኣውራጃ ነዚኦም ኣውራጃ እዚኦም ክበልዑኻ እዮም። እዞም ሃይማኖት ከምዚኣ ይሓስቡ ኣለዉ። ንሕና ምስዞም ናይ ጎረቤትና ኮይና እንተዘይሰሪሕና እዚኦም ጎረቤት እዚኦም ንዓና መፂኦም ክበልዑና እዮም ዝብል ደይ ንቡር ወይ ከዓ ሕሉፍ ፍርሒ። ሰብ ከዓ እንድሕር ደኣ ሕሉፍ ፍርሒ ምሂርካዮ ናበይ ድመፅእ? ናብ ናቱ እዩ ድመፅእ። ብሃገር እንድሕር ፀቒጥካዮ፣ ጎረቤት ሃገር ተፀቒጥዎ ብሃገር ይእከብ። ሃገር እንተ ደኣ ፀቒጣቶ ብኣውራጃ እከብ። ኣውራጃ እንተ ደኣ ፀቒጣቶ ብእንዳ እከብ ወይ ብቀቢላ እከብ። እንዳን ቀቢላን ተፀቒጣቶ ናብ መን ይእከብ? ናብ ቤተሰብ ናቱ። ስለዚ ወዲ ሰብ ብተፈጥሩ እንተ ደኣ ድሂልካዮ፣ ስለዚ ንሕና እንታይ እዩ እዞም ኤሊት ዝበሃል ሕሉፍ ፍርሒ ስለ ዝገበርናሎም ስለ ዝፈርሑ ናብ ፀቢብ ፀቢብ ጥራይ ይሻጋሸጉ ኣለዉ ወይ ይተኣኻኸቡ ኣለዉ። ንስኻ ሓደ ኣካል ከጥቅም ስለ ዘለና ወይ ንምህሮም ስለ ዘለና፣ ስለዚ ከየጥቅዓና ኢሎም ነዚ ሰልፍ ዲፈንስ ወይ ከዓ ንነብሶም ክከላኸሉ ክብሉ ኣብ ሜድያ መፂኦም ይፃረፉ የብሉ ኣለዉ። ንሕና ከዓ ግደፉ ክንብሎም ኣይንኽእልን ኢና። ንምንታይ? ኣነ እንደ ባዕለይ ኣፍሪሐዮም፣ ከመይ ገይረ ግደፍ ክብሎ ሕጂ? ኣነ ምፍራሕ ነዞም ናተይ ንኣሽቱ እንተ ደኣ ገዲፈዮ ጥራሕ እዩ ኣብ ሜድያ ወፂኡ እዩ ምባል ዝገድፎ። እቶም ክብሉ ዝደልዩ ኣብ ሜድያ ወፂኦም ዝኽልክሎም ሰብ የለን፣ ዋላ ኤሊት ይበሎም። ካብታ ፍርሒ እንተ ደኣ ኣውፅአዮ ኣብ ሜድያ ወፂኡ ኣይዛረብን እዩ። ስለዚ ተሓታታይ እቲ ኤሊት እዩ በሃላይ ኣነ። ነቶም ንኣሽቱና ክቱር ፍርሒ ዘለ ዘሕደርና ኣሎ። ካልኣይቲ ዘይንቡር ወይ ከዓ ሕሉፍ ፅልኢ ትብል እያ። እዚኣ ፅልኢ ከዓ ንፖለቲካዊ ረብሓ ኢልካ ተዓንተቦ ይገልፃ ዝፀናሕኩ። ሰበረ፣ ሓያሹ፣ ጉድጓድ፣ ወጣት ግመል፣ ወጣት ዴል፣ ዓጋመ፣ ጴንጤ፣ ኩሉ እዚ እንታይ ንገብሮም? እዚ ጥራይ ንምህሮም። እዚኦም ኣውራጃ እከለ እኮ ትፈልጥ፣ ንዓኻ ክፀልኡኻ መዓት እዮም። ከምዝን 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 እኳ እዮም ዝብሉኻ፣ ጉድጓድ ይብሉኻ። ከላስ በል፣ ንሕና ሰበረ እንዲና ንብሎም። ከላስ ክትብል ኣለኻ፣ እዚኦም ወጠጥቲ ግመል፣ እዚኦም ወጠጥቲ ጤል፣ እዚኦም በል። ስለዚ ካልኣይቲ እንታይ ንምህሮ ኣለና? ሕሉፍ ፅልኢ። ንቡር ፅልኢ ግን ኣላ ኢለኪ እየ። ምክንያቱ ሰብ ኢና። ኣነ ገነት ምሳኻ ተተባኢሰ ሲ፣ ሓቂፈ ክስዕመኪ ይፅበየኒ ክመስለኒ፣ ክፀርፈኪ ኣለኒ ወይ ክትፀርፍኒ ኢኺ። ስለዚ ኣይትፃረፍ ኣይኮንኩን ዝብል ዘለኹ ኣነ፣ ናይ ሰብ ባህሪ እዩ። ግን ሕሉፍ ፅልኢ እያ። እምበር ኣነ ካባኺ ክሓይሲ ካባይ ክትሕሺ ናይ ሰብ ኣነባብራ እዩ። ኣብ ሓደ ግዜ ኣነ ክመርሓኪ፣ ሓንቲ ግዜ ንስኺ ክትመርሕኒ ንቡር እዩ። ንዓኺ ጥራይ ከም ተዋህበ ምምራሕ፣ ንዓይ ጥራይ ምህብታም ከም ተዋህበ ገይረ ግን ክወስድ የብለይን። ስለዚ እዘን ሰለስተ እዚኤን ነዞም ንኣሽቱ ናትና ንምህሮም ስለ ዘለና፣ ስለዚ እንታይ ገብሩ ማለት እዚኤን እንታይ ሂብናዮም ኣለና መሲልኪ? ሊቸንሳ ክፃረፉ ከብሉ ሊቸንሳ ሂብናዮም። ስለዚ ሊቸንሳ ምስ ሃብናዮም እቲ መፃረፊ ድሕሪ ንዓና ይሓቱናን እዮም። ብቐሊሉ እዮም ዝረኽብዎ። ካበይ ረኽብዎ መሲልኪ? ካብ ሃይማኖት ረኽብዎ። እታ ሊቸንሳ እታ ሊቸንሳ ምስ ሓዝካ ፀገም የለን እኮ እታ ፀርፊ። እታ ሊቸንሳ ጥራሕ ተፍርሓካ እኳ። ሊቸንሳ ናይ ምዝራብ ምስ ሃብናዮም፣ እታ ሊቸንሳ እንታይ ኢለኪ? ካብ ሕሉፍ ፍርሒ፣ ካብ ሕሉፍ ፅልኢ፣ ካብ ሕሉፍ ሸውሃት ዕብላለ እቶም ኤሊት ዝሃብናዮም ሊቸንሳ ምስ ሓዙ ድሕሪ ፀገም የለን። መባእሲ ካበይ የምፅኡ? ካብ ሃይማኖት። መባእሲ ካበይ የምፅኡ? ካብ ታሪክ። ኣብ ታሪክ እኮ ንሕና ከምዚ ኢና ነርና። ኣብ ታሪክ እኮ ንስኹም ድኻታት ኢኹም ነርኩም። ኣብ ታሪክ እኮ ንሕና ኢና ከምዚ ምሂርናኩም። ኣብ ሰውራ እኮ ኣነ ክጎይ ክሃጅም ከለኹ ንስኹም እኮ ንድሕሪት ትሃድሙ ነርኩም ዝዓይነት እዩ። ስለዚ ናይ ዋንስ ሊቸንሳ ምስ ረኸቡ ናይ ሃይማኖት መፅረፊ የምፁልካ፣ ናይ ታሪክ መፅረፊ የምፁልካ፣ ናይ ናሽናሊዝም የምፁልካ። ንሕና ተቃለስቲ ኢና፣ ንስኹም ተቃለስቲ ይኮንኩምን። ንሕና ሰውራ ጀሚርና፣ ንሕና ሰውራ ናፅነት ኣምፂና። ኖ ኖ፣ ዝበዝሑ እንዳመንሽም እዮም ነይሮም። ላላላላ፣ መን ድበለካ? ዝበዝሑ ድሞትና ንሕና ኢና። ክንደይ ክንድዚ እንዳመንሽሙ ኸ ድሞቶም ደይብሎም? ስለዚ ኣይስእንን ኢኻ ማለት እዩ። እታ ትድለ ዘላ ሊቸንሳ ጥራሕ እያ። ካብኡ ናብ መን ትበል? ናይ ታሪኻዊ ግሎሪ። ግሎሪ ማለት ንሕና እኮ እንዳ ቀናዝማች እከለ ኢና ንበሃል ነርና። ንሕና እኮ እንዳ ጎይታይ እከለ ኢና ንበሃል ነርና ኢልካ ሽም ናይ ቀደም ዝነበረካ ከዓ ተምፅእ፣ ወይ ከዓ ባእስታት እንተ ደኣ ኣሎ ከዓ ተምፅእ። ስለዚ እንታይ ክብል ደልየ? ብሕፅር ዝበለ እዘን ሰለስተ እዚአን እንተ ደኣ ኣለዋ፣ ሕሉፍ ፍርሒ፣ ሕሉፍ ፅልኢ፣ ሕሉፍ ዕብላለ እንተ ደኣ ኣለዋ፣ እቲ ትሰርሖ ዘለኻ ፖለቲካ እንታይ ይኸውን መሲልኪ ገነት ሓፍተይ? ብዋጋ ካልኦት ይኸውን። ኣነ ንኤርትራ ክትመርሕያ ፀገም የብለይን፣ ብዋጋ ናተይ ግን ኖ። ኣነ ኣብ ኤርትራ ሰሪሐ ክህብትም መሰል እዩ፣ ብዋጋ ናይ ዶክተረ ተኮይኑ ግን ኖ። ኣብ ኣነ ታሪክ ክሰርሕ ኣብ ኤርትራ ታሪክ ናተይ ንህዝቢ ክነግር፣ ህዝቢ ደቂ ከምዚ ሕጂ ኣስመራ ምሽ ንዛረብ ፀኒሕና፣ ኣስመራ ከምዚ፣ ኣስመራ ከምዚ የለ። ገነት ታሪክ ደቂ ኣምሓረ ከምዚ እንተገበርና ከምዚ ተበልና ክትዛረቢ መሰልኪ፣ ብዋጋ ናተይ ግን ክኸውን የብሉን። ንዓይ ኣነኣኢስኪ ይኮነን ክኸውን ዘለዎ። ስለዚ እንታይ ድብል ዘለኹ ኣነ፣ እዞም ኤሊት እንታይ ምሂርናዮም? ዊን ምስዓር ብዋጋ ካልኦት። ኦኬ፣ ስለዚ እታ ደይ ተድሊ ዘላ ረብሓኻ ክትሕሉ ድልየትካ ግበር። ሽምካ ሓፍ ኣብሎ፣ ታሪኽካ ሓፍ ኣብሎ፣ ግን ብዋጋ ካልኦት ክትከውን የብላ። እዚኣ እያ እዛ እንታይ ዓረብ ዝብዳ ብልዋ፣ እታ ክሬም፣ እታ ክሬም ኣብዚኣ እያ ዘላ። ብዋጋ ካልኦት ኣይትግበራ። ደቂ ኣከለ ጉዛይ ንፉዓት ኢና፣ ቀያሕቲ ኢና፣ መልክዐኛታት ኢና፣ ፀገም የለን። ደቂ ኡምለ ግናያት ኢኹም ግን ከይትብልኒ፣ በርከማት የልክኒ ግና ኢኹም ስኹም ክብለኪ እየ። ስለዚ መልክዕኪ ንገርኒ፣ ንዓይ ግን ግናይ ትበልኒ። ንሕና ርቡሓት ኢና በልኒ፣ ንስኹም ግን ደቂ እዛ ድኻ ይበልኒ። ስለዚ እንታይ ማለት እየ? ብዋጋ ካልኦት ጌርና ኣይንስራሕ እምበር ምህብታም ንቡር እዩ፣ ንፉዕ ምዃን ንቡር እዩ። ገሊኡ ኣውራጃ በቲ ሓደ ነፍዕ፣ ገሊኡ ሃይማኖት በቲ ሓደ ነፍዕ፣ እዚ ንቡር እዩ። ግን ብዋጋ ናተይ ኣይትግበር እያ። ስለዚ ንኽዛዝማ ረብሓታትካ ምሕላው ኣብ ፖለቲካ መሰል እዩ። ብዋጋ ናተይ እንተ ደኣ ጌርካዮ ግን ክነፅገካ ናይ ግድን እዩ፣ ወይ ከዓ ብዋጋ ካልእ እንተ ደኣ ጌርካዮ። ኣብ ማሕበራዊ ጉዳያት ግን ኤርትራዊ ይትረፍ ዶ ንዓና ናብ ካልእ ዓዲ ኤክስፖርት ክንገብሮ ንኽእል ማሕበራዊ ፍቕርን ማሕበራዊ ታሪኽን ግን ኣለና። ወላ ስርዓት ኢሳያስ መፂኡ እንከሎ እውን እዚ ባህሊ እዚ ኣብ ቦትኡ እዩ ዘሎ። ምኽንያቱ ሃይማኖት እዩ፣ ፓርት ናይቲ ሃይማኖት ስለዝኾነ። በዚኣ ገይረ ክውድኣ። ሰዓረኒ፣ ሰዓር ንቕድሚት ምፃእ፣ ብዋጋ ካልኦት ግን ብዋጋ ናተይ ጌርካ ግን ክትሓልፍ ከይትሓስብ። እዚኣ እታ ምኽሪ ናተይ። በርክት ቅድመኒ ንዓይ ፀዓር፣ ወላ ቅድመኒ ፀገም የብለይ። ብዋጋ ናተይ ግን ኖ። እዚኣ እታ መዛዘሚት ናይ፣ ስለዚ ፖለቲካን ሃይማኖትን ክንፈልየን ኣብ ዕርክነትና ከም ዘለዎ ፖለቲካዊ ረብሓታተይ ከርግፅ ግን ወላ ተተጓራፈጥኩ ምሳኺ ንብርቲ እያ፣ ፀገም የብላ። ናብታ ማሕበራዊ ምስ ተመለስኩ ግን ናብኣ ኢና ክንምለስ ዘለና። ብዋጋ ናትኪ ኸዓ ኣነ ክዓቢ ክፍትን የብለይን። እተን ንጥቀመለን ዘለና ሕሉፍ ፍርሒ፣ ሕሉፍ ፅልኢ፣ ሕሉፍ ዕብላለ እየን። እዚአን ከዓ ብዋጋ ካልኦት ክሰርሐን ምስ ትፍትን እያ ምንደልየ። የቐንየለይ። ከምዛ ዝበልኩኺ ናይ ደቀምሓረን ናይ ከረንን ናይ ኣብ መንደፈራን ዝነበሩ ሰባት በዛ ናይ ስኒት ኣጋይሽ እንተረኺብና ደስ ዝብለኒ። ምናልባት በዚኣ ሕጂ እውን ዓድምለይ ነዞም ዝሰምዑ ዘለዉ ካብዘን ሰለስተ ዓድታት እዚአን ኣጋይሽ ኮይኖም ክመፁ ዝደልዩ ሰባት እንተ ኣለዉ ክንቅበሎም ድልዋት ኢና በልለይ። የቐንየለይ። ሕራይ፣ ኣብኣ ከለዉ እታ መልእኽቲ ሰምዕዋ ኣለዉ መስለኒ። ደቂ ደቀምሓረ፣ ደቂ መንደፈራ፣ ደቂ ከረን በዛ ኣጋጣሚ ኣለኹም። ናይ ኣዝማሪኖ ጥራሕ ጌርና ኣይክንዛዝማን ኢና። ስለዚ ኣፍልጦ ኣለና ትብሉ ክትረኽቡና ፍቓደኛታት ኢና። ኣብ ናይ መወዳእታ ናይ መዛዘሚ ቃል ቅድሚ ምሃበይ ንዶክተር ከማል ኣይ ቲንክ ትብሎ ነገር ኣለካ እሞ ዕድል ክህበካ። ኣነ ክዛረብ ክእል ድየ? እወ፣ እወ፣ ተዛረብ። እወ፣ እወ። የቐንየለይ እዚ ዕድል ዝሃብኩምኒ ናይ ስኒት። ሕጉስ እየ እዚ ዝተራኸብናዮ። ብዙሕ ነገር ዘብርሃልና ኸዓ ዶክተር እብራሂም ሕጉስ እየ። ንሕና እንደልዮ ሰላምን ፍቕርን ንህዝቢ ኤርትራ ብሰላም። ኣስመሪኖ ማለት ኤርትራዊ ማለት እዩ። ኣስመሪኖ ማለት ማይ ወዲ ኣስመራ ዝሰተየ ንኤርትራ ዝፈቱ እዩ። በዚ ዝኣክል ተስፋ ገብር ከማይ ዝመሰሉ ወዲ ከረን፣ ወዲ ቁርደት፣ ወዲ ዝኾነ ኤርትራዊ መሰል ኣለዎ ክዛረብ። ንምንታይ መሰል ጥራይ ናይቲ ሻዕብያ ዝገብሩ ኣብ ቴሌቪዝዮን ይርእዩኻ ክስዕስዑ ጥራይ ትሪኦም? እዚ መሰል ኣይኮነን። ኣነ መሰል ናይ ብሌን ክፈልጥ፣ ታሪክ ናይ ብሌን ክፈልጥ ደስ ይብለኒ። ናይ ዓሳውርታ ክፈልጥ ይድልየኒ። እዚ ነቲ ህዝቢ ክትምህሮ ግባኣካ። ሳዕሲዑ ገልምታት መሰል ኣይኮነን። በዚ ዝኣክል የቐንየለይ ስኒት ዝሃብኩምኒ። ተስፋ ዝገብር ምሁራት ናይ ስኒት ጌርኩማ ዘለኹም እዚኣ እንታይ ዝሕጉስ ነገር እዩ። ከምኡ ዝመሰሉ ኤርትራውያን ከዓን ብዙሕ ንኤርትራ ዝጠቅም ክገብሩ በዓል ሙሉእ ተስፋ እየ። የቐንየለይ፣ የቐንየለይ። የቐንየልና። ንሕና ዶክተር ከማል፣ ዕድሜና ስኒት ኣኽቢርካ ንደቅኻን ንኣሕዋትካን ክትምህር ፍቓደኛ ብምዃንካ ንሕና የቐንየልና ንብለካ ማለት እዩ። ቅድሚ ምዝዛምና ናይ ሎማዓንቲ ዜና ዕረፍቲ ንሰምዕ ኣለና። ናይ ክቡር ኣምባሳደር ወይ ከዓ ተጋዳላይ ኣድሓኖም ገብረ ማርያም፣ ኣብ ቃልሲ ንናጽነት ካብቶም ቀዳሞት ተቓለስቲ ኮይኑ፣ ግዜኡን ዘሕለፈ፣ ድኻምን ረሃጹን ኩሉ ዘሕለፈ ማለት እዩ። ኣብዚ ናይ ግዜ ድሕሪ ናጽነት እውን ኣብ ደገ ኮይኑ ከም ደላይ ፍትሒ ኮይኑ ንኣሕዋቱ መሪሑ ዘካይዶ ዝነበረ ቃልሲ ገለጽናዮ ኣይንደልን። ብጣዕሚ ሓዘን ይስምዓና። ብስመይን ብስም ስኒትን ሓዘንና ክገልጽ ይፈቱ ማለት እዩ። ዘለኣለማዊ ዕረፍቲ ነቦና ወይ ከዓ ነያና ተጋዳላይ ኣድሓኖም ገብረ ማርያም ንምነ ማለት እዩ። ንእሽተይ ዕድል ተሂብክኒ። ኣነ ሕጂ ናብዛ ናብ ሚድያ እናመጻኹ እየ ኣንቢበያ። መንግስቲ ሰማያት የዋርሶ። ኣነ ብመልክዕ ኣይፈልጦን እየ፣ ርእየ ኣይፈልጥን እየ። ግን ብዙሓት ብጾቱ ከዕልሉሉ ዝሰምዕ ግን ቅኑዕ ብመሰሎ ዝዛረብ፣ ብቕንዕና ናብቲ ቃልሲ ዘበርከተ እዮም ዝብልዎ። ከምኡ ስለ ዝኾነ እዩ ከዓ መስለኒ እታ ኣደራዕ ድሕሪ ናጽነት ቀልጢፋ ንዕኡ ረኺባቶ። ብኣይ እውን ዝኸውን መስለኒ ናይታ ሕብእቲ ሰልፊ እውን ኣባል ኣይነበረን ኢሎሞ። ምክንያቱ ቅኑዕ ስለ ዝኾነ ይኸውን። ቅኑዕ ኮንካ ናይታ ናይ 15 ሕጽውቲ ሰውራ፣ ንሕጽውቲ ናይ ውሽጣዊ ስርሕ ናታ ኣባል ክትከውን ኣይትኽእልን ኢኻ። ግን ኩሉ ግዜ ብቕንዕና ዝተሰርሐ ጥራሕ እዩ ዝዕወት። ስለዚ ንዑ መንግስቲ ሰማያት የዋርሶ። ከም ታሪኽ ንዑ ብሓንቲ ነገር እየ ዝዝክሮ። ንናይ ሳዋ እዚ ወፍሪ ዋርሳይ ይከኣሎ ወፍሪ ባርነት እዩ ኢሉ ንመጀመርያ ግዜ ደፊሩ ዝተዛረበ እዩ። ኣብቲ ግዜ እቲ ሰብ ደፊሩ ኣይዛረብን እዩ ነይሩ። ብዛዕባ ምቅዋም ንስርዓት ኢሳያስ ኣይነበረን። ንመጀመርያ ግዜ ሳዋ ወፍሪ ዋርሳይ ይከኣሎ ዘይኮነሲ ወፍሪ ባርነት እያ ኢሉ ታሪኻዊት ዝኾነት መግለጺ ትንታነ ዝሃበ እሱ እዩ ነይሩ። ካብኡ እዩ ከዓ ድሕሪኡ እቲ ሰብ ደፊሩ ነቲ ስርዓት እውን ክቃወሞ ዝጀመረ፣ ናይቲ ስርዓት ኣካል ኮይኑ ነዊሕ ዓመታት ተገልገለ ኮይኑ ግን ተቢዑ ነገራት በስማቱ ፀዊዑ ዝመሃረና ሓደ እዩ። ስለዚ እዚኣ ታሪክ ክትዝክሮ እያ ማለት እዩ ንዳሕራይ መዓልቲ። ኣብ መጨረሻ ግን ቅድሚ ምዝዛመይ፣ ቅድሚ ምምስጋናይ ሓንቲ ነገር እንድሕር ደኣ ኣፍቂድክለይ፣ ሎሚ ነስመራ ከነልዕላ ዝፀናሕና፣ ጓል ንእሽተይ ሓውና ወይ ከዓ ንእሽተይ ጓልና ንእሽተይ ሓፍትና ኮይና ኣይኮነትን። ኣብቲ ኣብ ኣስመራ ዝነበረ ስኒት፣ ንዕኡ ኣብነት ጌርና ኢና ክንዛረብ ፀኒሕና። ብሓንቲ ምሳሌ ገይረ ክዛዝማ፣ ኣነ ኣብ ግዜ ደርጊ ነይረ ኢለኪ ሃይለ ስላሴ ይዝክሮን እየ። ኣብ ግዜ ደርጊ ንባሻውል ብቐረባ እየ ዝፈልጦም። ደቂ ባሻውል ፃዕዱ ትበሃል ከልቢ ነይራቶም። ሕጂ ኣነ ወዲ ባሻውል ኣይኮንኩን፣ ግን ካብታ ሽዑ ናብ ባሻውል ኣፍንጭሕ ምን እየ ብዙሕ ግዜ እየ ዝኸይድ። ስለዚ ደቂ ባሻውል ተለዉ ክእርሙኒ ፍቓደኛ እየ፣ ግን ሕጂ ፍቕሪ እየ ክነግር ደልየ ከመይ ይከባበሩ ነይሮም። ፃዕዱ ትበሃል ከልቢ ነይራቶም። ሙንጭ ኣብ ደገ ዋና ደይብላ ከልቢ ኮይና ይሓንቅዋ እዮም። ሕጂ እዛ ናይ ሙኒቺፔ ማኪና ኩሉ ሻብ መፅያ ክትሓንቃ ትደሊ ነዛ ፃዕዱ። ደቂ ባሻውል ተኸላኺሎምላ ንነዊሕ ግዜ። ሓንሳብ ይሓብእዋ፣ ኣብ ገዝኦም ይሓብእዋ፣ ሓንሳብ ገለ ምሽ ክብል ክብል ፀኒሐ። ናይ ኣስመራ ህዝብስ ወላ ንፅሉላቱ እዩ ደፍቅር፣ ወላ ንለማኖ ኢኻ ተፍቅር። ናይ ኣስመራ ለማኖ ኢልካ ትዛረብ። ልክዕ ከምዚ ናይ ኣስመራ ድኳናት እዩ ዝዛረብ ሰብ፣ ናይ ኣስመራ ለማኖ ኢልካ ትዛረብ፣ ናይ ኣስመራ ፅሉላት ኢልካ ትዛረብ። ዶክተር፣ ይቐኒለይ። ያ፣ ካብቲ ኩሉ ክትብልዎ ዝወዓልኩም ኣብ መደምደምታ፣ ብኸመይ ፍትሒ ንነብስኻ ትደሊ ትኾንካ፣ ፍትሒ ንሓውኻ፣ ፍትሒ ንጎረቤትካ እውን ክትደሊ ከም ዘለካ ኢና ክንመሃር ውዒልና ማለት እዩ። ፅልኢ ዝጉስጉስ ሰብ ብኸመይ ብፍቕሪ ክቕይሮ ከም ዘለዎ ክንመኻኸርን ክንመዓዓድን ኣለና። ምስ ጎረባብትና፣ ምስ ሱዳን፣ ምስ የመን፣ ምስ ትግራይ፣ ምስ ኢትዮጵያ፣ ምስ ኩሎም ብፍቕሪ ኢና ክንነብር ንደሊ። ጎረቤትካ እንድሕር ደኣ ሓዊ ነድድ ኣሎ፣ እቲ ሓዊ ናባኻ እውን ክመፅእ ምዃኑ ክትዳለወሉ ኣለካ ማለት እዩ። ስለዚ ኩልና ኣሕዋት ኢና፣ ኣብ ከባቢና ከመይ ኢሉ ፍቕሪ ህሉ፣ ንፍቕሪ ክንጉስጉስ ከም ዘለና እዮም ክምህሩና ውዒሎም። ኣብ መወዳእታ ንኣምባሳደር ወይ ከዓ ተጋዳላይ ኣድሓኖም ገብረ ማርያም ዘለኣለማዊ ዕረፍቲ ይምነየሉ። እቲ ዘበገስካዮ ቃልሲ፣ እቲ ዝተጋደልካሉ ገድሊ፣ ብዙሓት ደቅኻ ኣፍሪኻ ኢኻ ተቓለስቲ እሞ፣ ብሰላም ክዓርፍ ይምነ። ንቤተሰብ ከዓኒ ፅንዓት ንምነየሎም ብስመይን ብስኒትን። ኣብ መደብና ኣብዚ ወዲእና ኣለና። ኣብ ሰላም ከም ወትሩ የቐኒልና። ጋሻና ዶክተር ከማል ከዓኒ የቐኒልና፣ ክብረት ሃበልና። ከምኡውን ዶክተር ኢብራሂም። እሞ ደርፊ ከስምዓና ኣሜን። ኣብ ሰላም። ለውሃትኩም ዘኪረ ፍቕሪ ምስ ሕውነት ዋይ ሞተ ዓቢተይ ናፊቐ ብእውነት። ለውሃትኩም ዘኪረ ፍቕሪ ምስ ሕውነት ዋይ ሞተ ዓቢተይ ናፊቐ ብእውነት። እዋይ ዝንስነት ከመይ እዩ ዘይርሳዕ? ከም ፍቕሪ ናይ ኣደ ዝዝከር እናሻዕ። ናፊቐኩም ሎሚ ብሓቂ ተደኒሰ፣ ዘዘኪረ ነብር ድሕሪት ተመሊሰ። ቅጅል እናበለኒ እቲ ንውዕለሉ፣ ሻውል ሓድሽ ዓዲ ኣብ ዓይነይ ተሳኢሉ። ቅጅል እናበለኒ እቲ ንውዕለሉ፣ ሻውል ሓድሽ ዓዲ ኣብ ዓይነይ ተሳኢሉ።